ሴቤ ባይረጋብር ነምበር 2፣ ኣማን ሸምራዊት ነምበር 3፣ መሓሙድ ጃብር እንድሪስ ነምበር 4፣ ተኸስተ ግሻዓሊ ነምበር 5፣ ሰላሓዲን ዑመር ቱርኪ ነምበር 6፣ ዓረብ ነምበር 7፣ ሓጎስ ሃብተ ነምበር 10፣ ብርኽቲ ተስፉ፣ ተስፉ ኣልመርዘኒ፣ ተኽሉ እስጢፋኖስ፣ and ማይክል ሚሊ ገብረ ህይወት፣ መሓመድ ጃብር ሪስ፣ ገሬን ለጢሽ ጀነ፣ ቢንያም ንጉሰ፣ ወዲ ጋሽ ጻዕዳ፣ ሽማይነሽ ገብረ ህይወት፣ ኤሪ ኪንግ፣ ፋኒ ኤሪ፣ ዘውዲ ቃስም፣ ኣንገሶም ሃይለሚካኤል፣ ተስፉ ዘርኣይ፣ ዜናዊ መድሓኔ፣ ሃብቱ ተኽለማርያም፣ ምሳቅ፣ ሚል ኦይል፣ ገሬ እሰይ፣ ሓሰን ዑስማን፣ ወዲ ኤፍ ሳሕል ሓላል፣ ሶሪ፣ ወዲ ኤፍ ሓላል፣ ኤፍሪክ ካይስ፣ ኣንበሳ ዮሃንስ፣ ሰሎሞን መሓሪ፣ ኪዳነ ዘርኣይ፣ ለቲና ኢንዲ፣ ዓዲ፣ ኦይ፣ ናይ ደሓን ዶ? ሕራይ። ዳዊት ዮሃንስ፣ ብርሃነ ሃይለኣብ፣ ወጋሕታ ጌታ፣ ግብፃዊ ኣሕመድ ዑስማን፣ ሳምሶም ዮሃንስ፣ ፋኒ ኤሪ፣ ሰላም ኣባዝጊ፣ ኣፈወርቂ ገብረሂወት፣ ብርሃነ ሃይለኣብ፣ ኩልኹም ብሓደ ሰላም ሰላም። ካብ ራስ ቄሳር ክሳብ ራስ ዲሜራ፣ ካብ ኤ ክሳብ ዜድ ብሓበራ ኩልኹም መደብና መደብ ደቂ ስድራ። ሕጂ ኸ? መስመር ሕማቕ ኣሎ ሕጂ ኸ? ዓው ስለ ዘብሎ ይመስለኒ። መስመር ሕማቕ ኣሎ። እስኪ ሕጂ ኸ ረኣይዎ። ኦኬ፣ ሕራይ፣ ታንኪዩ። እቶም ጽቡቕ ኣሎ ትብሉ ዘለኹም፣ ታንኪዩ፣ ኣመስግነኩም። ሕራይ። ሃይ በሉኒ ኢኹም መስለኒ፣ እንተዘይኮይኑ እስኪ። ኦኬ። ሕራይ። ሰላም፣ ሰላም፣ ሰላም። መደብና መደብ ደቂ ሓደ ልቢ። ምዑታት ደቁ ምዑታት፣ ከመይ ውዒልኩም? ከመይ ሓዲርኩም? ከመይ ቀኒኹም? ከምቲ ወትሩ ሰላምኩም ትብሉኒ፣ ዋላ እኳ ቅንጣብ ተጠራጢረ ኣይፈልጥን። እቲ ምንታይ፣ ሰላም ዝዘርእ ህዝብን መንግስትን እንተሎ ኣብ ዓለምና፣ ህዝብና ህዝቢ ኤርትራ እዩ፣ መንግስትና መንግስቲ ኤርትራ እዩ። ንሰላም ማዕረ ክንደይ ክብርቲ ምዃና ዝፈልጥ እንተሎ መንግስትን ህዝብን ኤርትራ እዩ። ክቡር ዋጋ ስለ ዝኽፈለላ ንሰላም ከኣ፣ ሰላም ማዕረ ክንደይ ክብርቲ ምዃና ነስተማቕራ። ንሰላም ንዘርኣ፣ ንሰላም ክንዓጽዳ ከኣ ባህሪ እዩ። ደሴት ሰላም፣ ደሴት ፍቕሪ፣ ደሴት ሓድነት፣ ደሴት ብልጽግትን ምዕብልትን ሃገረ ኤርትራ ክትበሃል ከኣ ቁርባን ስግዳን ዘይኮነ፣ ረሃጽ፣ መስዋእቲ፣ ቅንጅሕቲ ምረት ተኸፊልዎ እዩ እሞ፣ ተጠራጢረ ኣይፈልጥን እየ ንምባል እየ። ሕራይ እምበኣር፣ ሎሚ ምሸት መደብና መደብ ደቂ ሓደ ልቢ ኣርእስትና ሒዛትልኩም መጽያ ዘላ ሕጽርን ጽፍፍን ዝበለ እዩ። ኩሉ ግዜ ኣርእስትና ምስ ህሉው ኩነታት ዝኸይድ እዩ። ትንፈር እምበር ጤልያ ኣይንበል እያ ትብል ኣርእስትና። ትንፈር እምበር ጤልያ ኣይንበል። ስለዚ ኣርእስትና እዚኣ ትመስል ብሕጽር ዝበለ። መቸም ከምዛ ትፈልጡኒ ብእግረይ ጀሚርኩም ስጋዕ ኣብዚኣ ቻርጅ ተዘይጌርኩምኒ ከይተዛረብኩ እየ ምውጻእ ጀሚረ ዘለኹ። ሰሚዕኹም ኢኹም ቅድሚ ሕጂ፣ ምሽ ሓቀይ? እዎ፣ ቻርጅ ክመልእ ኣለኒ። ቻርጅ ተዘይተመሊኤ በስታ ኣብኣ ከላ ምኻድ እያ። ቻርጅ ንኽትመልኡኒ ቀዳማይ ዕድል ንዓኹም። ሓንቲ ነገር ስጋዕ ሕጂ ተሓግደ እብለኩማ ዘለኹም። ኣነ መግለጺ እንተጀሚረ፣ ሼኽ ምምጻእ፣ ቀሺ ይምጻእ፣ ዕድል ምሃብ የለን። ሓንሳብ እንተጀሚረ፣ ናተይ ፕሮግራም፣ ናተይ ኣካይዳኹም እዩ። ንዓይ ክጥዕመኒ ስለ ዝበልኩ፣ ንዓኹም ከኣ ኩሉ ግዜ እንታይ ክገብር እየ? ቅድም ህምባል ፈቱ። ካባኹም ከዋህልል ይደሊ። ምስ ኣዋህለልኩ ቻርጅ ምስ ገበርኩ ከኣ ሽዑ ነቲ ናትኩም ቻርጅ ዝገበርክዎ ገለ ቁሩብተይ ሚልሕ ሚልሕ ኣቢለ ሸረር ኢለ ወጽእ። ስለዚ እዚኣ ናይ ሎሚ ምሸት ኣርእስትና ትንፈር እምበር ጤልያ ኣይንበል ኣብ ትብል ኣርእስትና ዛዕባ ኢና ክነምሲ። ሃይ በሉኒ፣ ሃይ ኢልኩም ንተለኹም ተሓናቑ ክጸንሓኒ እዩ። ስጋብ ንተኣኻኸብ ግን ሓንቲ ሙዚቃ ክገብረልኩም እየ። ሕራይ ዶ? የቐንየለይ። ሓደ ሓደ ግዜ ንምባል ሃገር ክትዛረብ ኣይትኽእልን። ንምዕባለ ሃገር ክትዛረብ እንዲኻ። እዚ ሰላም ትብሎ ዘለኻ ህዝቢ ኤርትራ ብማዕዶ ኮይኑ ክዕዘብ፣ ኢትዮጵያውያን ክዕንድርሉ ድዩ ሰላም? ዞር ማርያም ሓጎስ ወዲ ሓጎስ ብላታ ሓጎስ ገብረ መድህን ሓጎስ ወዲ ገብረ ጭርቆስ ኣብ ናይ ሃገር ኤርትራ ብዙሕ እንተዘይተላገጽካ ይሕሸካ። ወይ ከዓ መሳርዕኻ ኣዕሪኻ ምጻእ። ኣይትጻረፍ ጥራይ እምበር ተኸታተል። ወይ ርእይቶ ክትህብ ከዓ ክበካ ዕድል እዩ። ካብ ኣርእስትና ወጻኢ ግን ኣይትሓንጥጡ። ተዘይተጻሪፍኩም ግን ርእይቶኹም ምጽሓፍ ፍቑድ እዩ። ጸርፊ ጥራይ ጸላእቲ። ኩልኹም እቶም ሕጂ ትኣትዉ ዘለኹም፣ መቸም መደብና መደብ ደቂ ሓደ ልቢ ካብ ራስ ቄሳር ክሳብ ራስ ድሜራ ንሎሚ ምሸት ደሓን ኣይተስተዋሓድዋ። 6,000 ሰላምታ፣ 6,000 ሰላምታ ሂበኩም ኣለኹ። ቴንክ ዩ። ነመስግነኪ ደራፊት። ሕራይ። ሃይ ኢልኩም ኣለኹም መስለኒ እንተዘይተጋግየ። ኦኬ። ሕራይ እምበዓር እቶም ሃይ ኢልኩም ዘለኹም ክህበኩም ዕድል እየ ማለት እዩ። ሕራይ፣ ሕራይ፣ ሕራይ። ኳትሮ ኣፌ ተስፋማርያም ኣብ መስመር እንተሊኻ። ኦኬ። ኳትሮ ኣፌ ተስፋማርያም። ሰላም፣ መርሓባ፣ ኳትሮ ኣፌ፣ ከመይ ኣምሲኻ? ሰምዓኒ ኣለኻ ዶ? ሕራይ፣ ኣብ ላይፍ ኣለና። ናይ ሎሚ ምሸት ኣርእስትና ትከታተል ኣለኻ ዲኻ? ሕራይ፣ እንታይ ትብል ኣላ ኣርእስትና መስለካ ኳትሮ? ትንፈር እምበር ጤልያ ኣይንበል። ትሰምዓኒ ኣለኻ ዲኻ? ድምፂ መስመርካ ሕማቕ ኣሎ መስለኒ። ሕራይ ኳትሮ ድምፂ መስመሩ ሕማቕ ኣሎ። ኣብ ካልእ ክንሰግር ኢና ስጋብ ድመሓየሽ። ራህዋ ቀሺ ጓል ቀሺ። ራህዋ ቀሺ ጓል ቀሺ። ኣሎ ጓል ኣቦይ ቀሺ። ጥዕና ሃበለይ፣ ጥዕና ሃበለይ። ዋላ ከምዛ ትርኢና። ሕራይ ጓል ቀሺ፣ ኣብ ናይ ሎሚ ምሸት ኣርእስትና እንታይ ክትብልና ትደሊ? እወ፣ ዋላ ትንፈር ጤል ድያ ኢልካያ ዘለኻ? እወ። እወ፣ ንሕጂ እንታይ ዝመሲሉካ እቲ ጉዳይ፣ ገሊኦም መትሓዝ እንዲ ተሳኢንዎ ዘሎ፣ ምኽንያቱ ውራይ ግበር እሞኒ ፈታዊኻን ጸላኢኻን ትፈልጥ ኢሎሞ። ፈታዊናን ጸላእትናን ንፈልጠሉ፣ ተሓቢኦም ዝጸንሑ ትሽትሽ ንፈልጠሉ ግዜ፣ ነቲ ሽኮር ኣብ መዓር ኣብ ዕረ ዝቕይሩ፣ ከምኡ ዓይነት ኢና ንርኢ ዘለና። ምኽንያቱ ነታ ሰላም ኣብ ካልእ ዓይነት ይጥምዝዝዋ ስለ ዘለዉ፣ ነዞም እናፈለጡ ዝጥይቑ ዘለዉ፣ ትንፈር እምበር ጤልያ ዝብልዋ ዘለዉ፣ ነዚኦም ምርዳእ ከድልዮም እዩ። ምኽንያቱ ናህና ክንብሎም ዝጸናሕና ርኢኻ፣ ጸሓይ ምስ በረቐት ሕጂ መሬት ምስ በርሀ ይረኣዩ ኣለዉ፣ በሎ ኣሎ ክብሉ ኣለዉ። ጸላእትናን ፈተውትናን ንፈልጠሉ ሰዓት ስለ ዝኾነ። ሕጂ ብዝያዳ ነቶም እናፈለጡ ዘበላሽዉ ዘለዉ፣ ናህና ንብሎም ዘለና፣ ጤልያ ዝብሉና ዘለዉ፣ ነዚኦም ምርዳእ ኢና ንደሊ። ምኽንያቱ ትማል ንሰምዕ ኔርና ኣብ ናይ እስራኤል ስኒ ምድማር ምድማርስ ምስ ተጋሩ እብሉ ኔሮም። ዋ፣ ተጋሩ ደኣኒ ትማል ትማል ረሲዖሞ መቓብር ሰማእታትና ዘፍረሱ ንሶም ዘይኮኑን። መንከሽከሽና ዝሰረቑ፣ ንብረትና ዝሰረቑ፣ ቢንቶና ዘፍረሱ፣ ኣምሓራይ ሳብ በረንዳ ኣትሪእኻ፣ ዋላ ሆቴል ሰቲት ኣየፍረሰ፣ መቓብር ሰማእታትና ኣይፍረሰ። ንሶም ከም ኣዛብእ ናህናን ኮይኖም እዮም ኣፍሪሶሞ መቓብር ሰማእታትና። ክጥዕመና ኢልና ግን ነቶም ጸላእትና ከይፈተና ንፈትዎም ኣለና ሄኖክ። ምኽንያቱ ነዚኣ ሕጂ ናበይ እዮም ክሳብ ክብሉዋ ደልዮም? እቶም ኣሕዋትና ግን ነታ ሰላም ሰላም ጌርና ንርኣያ። ካብ ድሕሪኣ ትስዕብ እታ ኩሉ ሳዕ ዝዛረቡላ ዝነበሩ ከኣ እታ መሬት ቀስ ኢልና ንተዓዘባ እሞኒ ኣበይ ገጻ እያ ትኸይድ? ምኽንያቱ ክትርድኦም ዘለዋ ብዝያዳ ክትቀጣ ዘለዋ ውልቅና ባድመ እሞኒ ድሕሪ ጽባሕታ ክንራኸብ ኢና ኣይኮነን። ብዝያዳ ብዝያዳ ከምዛ ዘላ ኣከያይዳ ከማን እታ ዝበለጸት እያ። ሰላም ጌርካ ነቲ ኩሉ ህዝቢ ናይ ኢትዮጵያ ኣብ ኢድካ ምስ ኣእተኻዮ ብዘይ ገለ መለ ክወጽኡልና ከም ዝኽእሉ፣ ብዘይ ገለ መለ ክንተሓቋቆፍ ከም ንኽእል፣ እዚ ዝስሕቕ ዘሎ ሰብ፣ እቲ ብታሕጓስ ዝነብዕ ዘሎ ሰብ፣ ወድን ጓልን ሰብኣይን ሰበይትን ዝራኸብዎ ዘለዉ ካብዚ ዝዓቢ የለን እዩ። እንታይ ይብሉ ነይሮም? ኢሳያስ ምቕባል ኣብይዎ፣ ዕድሜኡ ከንውሕ ደልዩ፣ እሱራትና የውጽኣልና ይብሉ ነይሮም። ዋ፣ እሱራት ኣውጺእዎም እንድዮምኒ። ኣውፅእ ኣቢሉ እኳ ኪዱ ኣብ ደንቤኹም ኣይብሎም እዩ። ምኽንያቱ ደረጃ ኣለዎ፣ ብኸመይ ጌርካ ተውፅኦ። እንታይ ንገብር? ብሓንሳእ ተተሓጓጎስና ነታ ሰላምሲ ኣብ ጸላም ኣይንቐይራ። ኣሕዋት ኢና፣ ደቂ ሓደ ኢና። ምኽንያቱ ሓው ንሓው ክበኣስ ዘመን ዝነበረ እዩ። ጸላኢኻ ከሎ ርእስኻ ግን ሓው ንሓው ኣይበኣስ እዩ። ነዛ ዘላ ግን ብሓባር እሞ ንርኣያ እታ ሰላም፣ ሰላም ንግበር። እምበር ምስ ተጋሩ ይደምረና፣ ምስ ተጋሩ ሕሸና ዝበሃል፣ እቲ መቓብር ሰማዕና፣ ኣምሓሩ ዳዎ ብኹናት መጺኦምና፣ ህዝብና ሓሪዶምና፣ ልክዕ። ሓሪድኩምና ኢልና ኣይኮናን ኩሉ ሳዕ ጽልእ ክንገብር። ተኽኢልና ነቶም ኣሕዋትና ሰላም ክኾነሎም፣ ነቲ ዝመጽእ ዘሎ ወለዶ፣ ሓድሽ ወለዶ፣ ንዕኡ ኸኣ ክነጽርየሉ ኣለና። እቲ ዝሓለፈ ሽግር ንዓና ይእከል፣ ነቲ ዝሓለፈ ወለዶ ይእከል። ነዚ ሓድሽ ወለዶ ኸ እንታይ እስከ ንግደፈሉ? መባእስትና ኢኹም ኢልና ኩሉ ሳዕ ዳምቤር ጌርና ክንከይድ ነብሪ እቲ መሬት ርእይዎም ኣለዉ። ሰራዊት ይወጽእ ኣሎ፣ በብቑሩብ ይወጽእ ኣሎ። ብኸመይ ዓይነት እዩ ተታሒዙ ዘሎ? ዓለም ብኸመይ እያ ትሪኦ ዘላ እቲ ጉዳይ? ነዚ ምስትውዓል ከድሊ እዩ። ሕጂ ኣብ ምጽርራፍ ዘይኮና ክንዘራረብ ዘለና እዚ፣ እቶም እናፈለጡ ዘበላሽዉ ዘለዉ ነቶም ካልእ እልክምዎም ስለ ዘለዉ ቀስ ኢሎም መረዳድኡ እምበር ካብ ትግራይ ክፉእ ዝገበረና የለን። ድሕሪ ሰላም ደልዮም ትማሊ ሰላም ክብሉ ከለዉ ኣምሓራን ኦሮሞን እቶም ማእከላይ ሃገር ሰላም ዘይብሉ ሰላም ዘይኮነ ህዝቢ ዕምቲ እንታይ ኮይኖም ዳ ሕጂ እሞ ከምኣ ገብሩ ኣለዉ? እንታይ ኣምጺኣታ? እንታይ እያ እታ ጉዳይ? ናይታ ናይ ቅድም ዓባይ ትግራይ ትብል ዝነበረ ስጋብ ሕጂ ሕልሞም ስለ ዘላ ትንፈር እምበር ጤል እያ ዝብልዋ ዘለዉ። ዋላ ሰላም ይኹን እምበር ንረዳዳእ፣ ኣብታ ናይ ብኣሞይ መለስ ከሎ ትዝረብ ዝነበረ ኣብኡ እዮም ዘለዉ። ንረዳዳእ፣ ንረዳዳእ ከዓ ኣብኡ ኢና ዘለና ከማን፣ ዋላ ንሕና ንረዳዳእ ኢና ዘለና። ምኽንያቱ ኣብ ገዝኦም ኮይና ሰላም ንግበር፣ ዕርቂ ንግበር። እቲ ተሰሓቐሲ እንታይ ኢላ ኩሉ ሳዕ ሓሪሩ ክነብር፣ ኩሉ ሳዕ ነዲዱ ክነብር የስሕቕ እወ። እንታይ ንኸምኡ ድዩ ተዓዲሉ ሓሪቑ ንክነብር? እንታይ ደኣ እሞ ክገብሮም ደልዮም? ክዳን እንተተኸድነ ስለምንታይ ክዳን ይኽደን? እንተሰሓቐ ስለምንታይ ይስሕቕ? ንሕና ምስኡ ስሒቕና ኢና። ከም ጽቡቕ ንደሊ ምስኡ ስሒቕና ኢና። ሓንቲ መርገጺና ኸኣ ወላ ጌጋ ትኹን ሓንቲ ክትከውን ኣላ እታ መርገጺ። ተጠራጠርቲ ኣይንኹን። ተጠራጠሪ ንጸላኢኻ ጥራሕ ኢኻ ትጠራጠረሉ እምበሪ ንመንግስትኻ ኣይትጠራጠረሉን ኢኻ። ምኽንያቱ መርገጺና ሓደ ይኹን፣ ምስ ዓወት ንሰክን፣ ገለ እንተመጺኣትና ኸኣ ዝግንጸል ጽፍሪ ኮይና ርኤኻ፣ እዚ ባህሪ ንሃና ስለ ዘይኮነ፣ ብፍላይ ናይ መንግስትና ኔው ነጀው ዝብል ኣይጠቕሞን እዩ። ወሰብ ቁሩባት ውሑዳት እዮም ነቲ መንግስቲ ዘድልይዎ። ኣብ መርገጺና ተረርቲ ኮይና ነቶም መስመር ተጋግዮም ዘለዉ ኸኣ ናይ ምምላስ ዝያዳ ናህና ጻዕሪ ክሓትት እዩ። ሕጂ ኣኽሎ። Thank you ጓል ቀሺ፣ ነመስግነኪ። ኣነ እውን ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኪ። የቐንየለይ ጓል ቀሺ። Thank you። ኳትሮ ኣፌ መስመርካ ተመሓይሹ ተኾይኑ ተመሊሰካ ኣለኹ። ሃሎ ኳትሮ ኣፌ፣ ከመይ ኣምሲኻ? ሕራይ፣ መስመርካ ሕማቕ ነይሩ። ኣርእስትና ሕጽር ዝበለ ኣርእስትና ትንፈር እምበር ጤልያ ይበሃል ኣሎ ኣብዚ ናይ ሰላም ኣዋጅ። ኣብዚ እንታይ ርእይቶኻ ትበና? እንታይ ትንተና ትበና ኣብዚ ናይ ሎሚ ምሸት ኣርእስትና? መስመርካ ብጣዕሚ ሕማቕ ኣሎ። እንታይ ኢልካኒ? ትንፈር እንታይ ኢልካኒ? ትንፈር እምበር ዋላ ጤልያ ኣብዚ ናይ ሰላም፣ ሰምዓን ኣለኻ ሕጂ? ሰምዓን ኣለኻ? ስማዕ። ትንፈር እምበር ዋላ ጤልያ። ምኽንያቱ ኣብዚ ናይ ጻውዒት ሰላም ወይ ከዓ ኣብዚ ናይ ኣዋጅ ናይ ሰላም መጺኡ ዘሎ ዘራርባታት ኣሎ ናይ ገለገለ። ትንፈር እምበር ዋላ ጤልያ ኣሎ። እስኪ ምናልባት ብዛዕባ እዚ ገለ እንታይ ትብል? ሄሎ? ኳትሮ መስመሩ ኣይሰርሕን ኣሎ። ኣብ ካልእ ግዜ መደብ የራኽበና፣ ኣብ ካልእ ክሰግር እየ። ኣቶ ተስፋኣለም ይዕብዮ። ኣቶ ተስፋኣለም ይዕብዮ፣ መዓልኩም። መርሓባ ሄኖክ። ደሓን ዲኻ ብጻይ ተስፋኣለም ዕብዮ፣ ከመይ ኣምሲኻ? ሰላም፣ ሰላም። ብመጀመርታ ሰላም ተጠፊናና፣ ሰላም ንዓኻ። ሰላምታኻ ጣዕም፣ ሰላምታኻ ጣዕም። ጽቡቕ። ሕጂ እቲ ኣርእስቲ ትንፈር ኣይትንፈር ጤላ እንድዩ ዝርእስቲ ዘሎ። እወ። ሕጂ ኣነ እንታይ ክብል መሲልካ፣ ተኣምኖ ልኢካ፣ ተኣምኖ ውድብ ቆለካ እንታይ ክስኣን ዝበሃል ኣሎ። ሕጂ እዚ እዞም ትንሰር ኣይትንሰር ጤልያ ዝብሉ ዘለዉ ኩሉ ግዜ እቶም ዓርኪ ሰባብቲ ነቕዓት እዮም። ንሰባብቲ ዓርኩ ነቕዕ እዩ። እዚኦም ከዓ እቶም ፍትሒ ኢና ንብሉ፣ እቶም ስነ ሓሳቦም ናይ ረብሓ እምበር ናይ ሃገር ዘይሓስቡ፣ እቶም ኣንፃር ሃገር እንታይ ዝገብሩ ኩሉ ግዜ ካብዚኦም ወይ መዓር ወይ ፃባ እዩ ዝፀበ። እዚኦም ስነ ሓሳቦም ኩሉ ግዜ ንሕማቕ ንዕግርግር እዮም። ፍትሒ ዝደሊ ሰብሲ ፍትሒ ዝብሉ ነይሮም፣ ናይ ሓቂ ነይሮም እንተኾኑ ነቲ ሰላምቲ ከምዚ ስምዓት ህዝቢ ኤርትራን ህዝቢ ኢትዮጵያን ብፍላይ በቲ ተምሃሮ ዝቕበሎ ዘሎ ጸሚዕኦም ሰላም ዝተቐበሉ ነይሮም እዮም። እዚኦም ግን ናይ ሃገር ሕማም የብሎም፣ ናይ ህዝቢ ሕማም የብሎም፣ ናይ ጅቦም ሕማም ዘለዎም እዩ። እዚኦም ኩሉ ግዜ እንታይ እዮም ዝብልካ ካብ ዜሮ ዜሮ ስነ ሓሳብ ዘለዎም እዩ። ብዛዕባ ሃገርን ብዛዕባ ህዝቦምን ዘይሓሙ ሰባት እዮም። ኩሉ ግዜ ከዓ ንገበን ቆማጥዑ ኣንፃር ሃገር ዝሰርሑ ስለ ዝኾኑ ነዚኦም ዕድል ከማን ክንህቦ የብልና። ነዚኦም ኩልኦም ስነ ሓሳቦም ኩሉ ግዜ ምጥፋእ ስለ ዝኾነ እቲ ዝበዝሕ ህዝቢ ግን ደላይ ሰላም፣ ደላይ ፍቅሪ፣ ፈታዊ ሃገሩ ስለ ዝኾነ ግን ነዚኦም ከማን እቲ ትንሰር ኣይትንሰር ጤላ ዝብል ከም ሰብ ከማን ቁልሕ ክንብሎም የብልና። ነቲ ሕጂ እቲ ሞተር ናህና ነቲ ሳላ ህዝባዊ ግንባር እቲ ሰላም መፂኡ እቲ ደረጃ ናይቲ ምሕደራ ወይ ደረጃ ናይቲ ምዕባለ ዓድና እቲ እንዳፀበቐን እንዳዓንበበን እንዳተኾልዐን እዩ ዝኸይድ። እቲኦም ክንፈልጦም ዘለና ዝኾነ እኮ ሃገራዊ ተመሲሉ እኮ ፀረ ሃገር ዝሰርሕ ሰብ ኣሎ። እሱ መን እዩ? ሚሐ ከም ግዜ እዩ። ብሚሐ ተመሚካ እዩ ዝፍለጥ። ሰላም ክመፅእ ከሎ ግዜ ባይታ ክፈጥር ከሎ ኩሉ ግዜ እቲ ከም ሃገራዊ ተመሲሉ ኣንፃር ሃገር ዝኸይድ፣ እቲ ስነ ሕማቕ ስነ ሓሳብ ዘለዎ ሕማቕ ኢለ ሓስብ። ነዚኦም ዕድል ከማን ክንህቦም የብልና። ዓድና ሳላ መንግስትና፣ ሳላ ውድብና፣ ሳላ መሪሕነትና እቲ ደረጃ ፅቡቁን ናይ ኣማኢት ዓመታትን ባይታ ዘንፅፈልና ውድብን ወይ ህዝባዊ ግንባር እዩ ዘለና፣ ወይ ከዓ መንግስትና እዩ ዘለና። ሕጂ ነዚኦም ትንሰር ኣይትንሰር ጤላ ከማን ከም ሰብ ከማን ከነልዕሎም የብልናን እያ ንኽብል ዝኽእል። ምክንያቱ ሕማቕ ዝሓስብ ሕማቕ እዩ ዝምነ ኩሉ ግዜ፣ ፅቡቅ ኣይምነን እዩ። ነዚኦም ኣነ ከማን ምናልባሽ በቲ ናተይ ርድኢት ንሕማቕ ሕመቑ ስለ ዓቕሙ ስለ ዝኾነት ነቲ ሕመቑ በቃ ዘሊኻ ወይ ነቲ ሕመቑ ንዒቕካ ጥራይ ነቲ ጎኒ ጎኒ ሃገሩን ህዝቡን ተኸይድ ጥራይ ዝኾን ተልዓልና ይሓሸ ዝብል ነገሬታ ዘረባ ብዙሕ ኮይኑ ክልኤ። ቴንክ ዩ፣ የመስግነካ ብጻይ ተስፋ ኣለም፣ የቐኒለይ። ቴንክ ዩ። ኣነ እውን ግዜ መስለኩም። ኦኬ፣ ቴንክ ዩ። ኣራይ። ኣሕመድ። ኣሕመድ ዑስማን። ኣሎ፣ ብጻይ ኣሕመድ ዑስማን፣ ከመይ ኣምሲኻ? ኸይር፣ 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 ብወገንካ? ጽቡቅ፣ ጽቡቅ። ዌልካም። ሰላም በለልና እስኪ መደብና መደብ ደቂ ሓደ ልቢ። ሰላምታኻ ጣዕሚ ይብሉ ኣለዉ፣ ሪኢኻ ኣለዉ። እዞም ትንሰር እምበር ጤልያ ዝብሉ ዘለዉ፣ ኣርእስትኻ ከማን ከመይ ልክዕ። ግን እንታይ እየ መሲልካ፣ ካብታ ናይ መጀመርታ ትዝክር ኮንካ፣ ምክንያቱ ሓደ መሰረታዊ ፖለቲካ ዕላማ ዘይብሉ ሰብ ጸኒዑ ኣይጸንዕን እዩ። ብፍላይ ከዓ እዚኣቶም እዞም ደለይቲ ፍትሒ ኢና ዝብሉ፣ ሕጂ ካብቲ መጀመርታ እታ ሰላም ትጅምረና ዝነበረ፣ ሃዋሁ ናቶም ከመይ ነይሩ መስለካ? ኣብዚ ፌስቡክ ዳርጋ 24 ሰዓት ቃልሲ እዩ ነይሩ። ኩሉ ግዜ ግን ሓንቲ ፍልይቲ እንድሕር ጌርካሎም፣ ከምዞም ዳይናሶር ጸኒቶም ዘለዉ፣ እቶም ንወያነ እኮ ኣጥፊእናዮም ኢና፣ ዳርጋ ተስካሮም በሊዕና ወዲእናያ ከማይ። እዚኣቶም ከዓ ዳርጋ ናብኦም ስለ ዝኾኑ፣ መጀመርታ ሓደ ሰብ ዕላማ ክህልዎ ኣለዎ። ዕላማን ፖለቲካዊ ራእይ ክህልዎ ኣለዎ። ተቃዋማይ ክትብል ከለኻ፣ እቲ ተቃወምቲ ሕጂ እዚኣቶም ደለይቲ ፍትሒ ይብሉ። ደለይቲ ፍትሒ ግን ንዓዲ ሸይጦማ ወፂኦም እንከለዉ ኣበይ ዝነበሩ እዮም? ሕጂ ትንሰር እምበር ጤልያ ክብሉ ኣበይ ዝነበሩ እዮም? እንታይ ይፈልጡ? ከምቲ ሒዝዎ ዘሎ መስርሕ ናይ ውድብና ከዓ ኩሉ ግዜ ምናልባት ንሕና እንታይ ንኸውን ንኸውን፣ ሕጂ ከምዚ ኣብ ስምዒት ዳርጋ ንግዛእ ንኸውን። ሕጂ ምናልባሽ እንተሓቲትካኒ ንዓይ፣ ዝኾነ ነገር፣ እቲ ነገር ኣብ ውድብና ዝሒዝዎ ዘሎ ካብ መንግስትና ካብቲ ውሕሉል ዝኾነ መሪሕነት ንሱ ሒዝዎ ኣሎ። ንሕና ግን ኩሉ ግዜ ኢሞሽናል ንኸውን ኮይና፣ ብስምዒት ንኸይድ ኮይና፣ እታ ስምዒት ናትና ከዓ ከም ሰብ መጠን ሕጂ ኣነ ኣብ ሓንጎለይ እንተትመፀኒ እዛ ናይ ዲማርኬሽን መዓት እያ ትኸውን ትብል ይመጣና ኣብ ነፍሰይ ማለት መዓት ዲማርኬሽን ዝኸውን ኩሉ ግዜ ጋዜጣዊ መግለፂ ክሰምዕ ደስ ይብል። ግን እዚ ስምዒት እዩ ብባህጊ ከዓ ወይ ብባህጊ ወይ ራእይ ዕዮ እዮም ዝብሎም ብኸምኡ መዓልቲ ሓልዩ ክመፅእ ሰላም መፂኡ ኣሎ። እቲ መስርሕ ተጀሚሩ ኣሎ። ስለዚ ንሕና ኣብ ስምዒት ኣቲኻ እንድሕር ደኣ ክትዛረብ ኮይንካ ነፍሲ ወከፍ ሰብ ነናቱ ስምዒት ክዛረብ ይኽእል ይኸውን። ናይዞም ሰባት እዚኣቶም ግን ወጮ እንተመምፀልካ ወጮ እዩ። እዚኣቶም ኣብቲ የለዉ ኣብቲ የለዉ እንታይ ደኣ ነቲ ሰብ ንኸደናግሩ፣ ንኽሸጡ፣ ዘይተባህለ በላታ ለኽዓካ ክኸዱ እምበረይ ሓንቲ ነገር ላብሓ የብሎምን። ብዛዕባኦም ከማ ተዘይሓሰብና ይሓይሽ። እቲ ተጀሚሩ ዘሎ መስርሕ ሰላም ኣብ መፈፀምትኡ የርእየና። ኣሜን። ዶባትና ተሓንፂፁ፣ እቲ ንሕና ንደልዮ ድሕሪ ሕጂ ገዲም ኢናፍ ኢዝ ኢናፍ እየ ክብል ዝኽእል። Eritrea is not for sale። ኤርትራ ቅድም ዝሸጥዋ ምስ ወያነ ይኣክል። ኢናፍ ኢዝ ኢናፍ። በቃ ይኣኽለና ሕጂ። ድሕሪ ሕጂ ብጀካ ሰላምን ቅሳነትን ራህዋን ካልእ ወረ ኲናትን ገለመለን ክንሰምዕ ኣይንደልን ኢና። ከምቶም ዳይናሶር ክፀንቱ ምዃኖም ግን ርጉፅ እዩ። ከነፅንቶም ኢና ከዓ ጌና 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 ነዞም ወያነ ከምዞም ወያነ ዳይናሶር ኣፅኒትናዮም እሞ ከዓ ኣዕሪፍና እፎይታ ረኺብና ዘለና ነዚኣቶም ከዓኒ ከም ዳይናሶር ክፀንቱ እዮም። ግን ወይልኻ እቶም ፀለምቲ ሻንጣ ተጋግዮም እዮም ዘለዉ። እቶም ንኣሽቱ መንእሰያት ግን ንዓኣቶም ክንሕሉ ዝኸፈለ ክንከፍል ኢና፣ መስዋእቲ ክንከፍል ኢና፣ ናባና ከነምፅኦም ኢና። እቲ ዓወትና ከዓ ናይ ግድን፣ ዓወትና ከዓ ናይ ግድን እዩ እሞ ስለዚ ደቂ ኤረይ ኩላትካ ብሓንሳብ ኢድን ጓንትን ኮይንካ ኣብዚ ናይ ሰላም እማመ ብሓንሳብ ክንግስግስን ከነማዕብልን ዳ ኣለና እምበር ምስ ዝፀነተ ክንፀንት የብልናን። እቶም ኣሕዋትና ሒዞሞም ዘለዉ ከዓ ብዕሽነት ድዩ ወይ ብዝኾነ ነገር መቸም ብኮታ እንድሕር ዳሕዳ ኮይኖም ኣለዉ ከዓኒ ኣብ መንገዶም ኣብቲ ናይ የማናይ መንገዲ ከነምፅኦም ከዓ ኩላትና ሓላፍነት ስለ ዝኾነ ኩላትና ኤርትራዊ ሓላፍነትካ ተሸኪምካ ናይ ጉዕዞ ሰላም ጥራይ መርሽ እምበር ኢናፍ ኢዝ ኢናፍ። Eritrea is not for sale። ይቐንየለይ ስለቲ ዝሃብካኒ ክብረት። Thank you። የመስግነካ ብጻይ ኣሕመድ ዑስማን፣ የቐንየለይ። Thank you። ኣነ እውን የመስግነካ። ኣራይ ካልኦት ዘለኹ እውን ክንርኢ ኢና። ሞስኬ መቀደሚ። በጅመላይ። ሓራይ ቁሩብ ደቓይቕ ክበኩም፣ ሃይ ክትብሉኒ ትኽእሉ ኢኹም፣ ዕድል ክበኩም። እንተዘይኮነ ኣብቲ ናተይ ኣርእስቲ እውን ክኣቱ እየ ማለት እዩ። ሓደ ክልተ ግን ሃይ ተትብሉ ጽቡቕ ነይሩ። ሓጻር ሙዚቃ። ቻርጅ። መዓት ወናማት ኣለኹ ሃይ ይብሉኒ ስለ ዘለዉ ናብኦም ከስግረኩም እየ። ሮማ ሃብተ፣ ሮማ ሃብተ። ሃሎ። ሃሎ፣ ብፀይቲ ሮማ፣ ከመይ ኣምሲኺ? መርሓባ፣ መርሓብቴን፣ ጽቡቕ ኣለኹ። كيف الأخبار؟ كيف الجو؟ الجو حلو، كثير حلو. تمام، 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 تمام. تمام، تمام. ሕራይ፣ እንታይ ትብልና ብናይ ሎም ምሸት ኣርእስትና፣ ብፀይቲ ሮማ? ሕራይ፣ ኣብዚኣ ተንከር እምበር ጤልያ እያ ኣርእስታ። ኣርእስትና ወሳያ ደላ። እወ፣ ተንከር እምበር ጤልያ። ሕጂ እንታይ እየ ክብል ደልየ ዘለኹ? እቶም ሰራሕቱ፣ ነቶም ሰራሕቱ ዘይኮንና ንዛረብ፣ ሕጂ ነቶም ሰማዕቲ ክንመምዮ ኣለና በሃሊት እየ። ስለምንታይ እዞም ትንፈር እምበር ጤልያ ዝብሉ ዘለዉ ስለምንታይ እዮም ክንብል ኣለና። ትማሊ እንታይ ይብሉ ነይሮም፣ ሕጂ ኸ እንታይ ይብሉ ኣለዉ ክንመምዮ ይግባኣና። ትማሊ ትማሊ ኣብ ዝተፈላለየ ቦታታት ኮይኖም ንባድመ፣ ባድመ እሞ እንታይ እያ? ስራም መሬት እንተሃብናዮም እንታይ ኣለዎ እዩ? እዚ መንግስቲ እዚ ሰላም ከሊእና፣ ምስ ጎረባብቲ ሃገራት መሕለፊ መገዲ ስኢኑ ህዝቢ ኤርትራ እንዳበልካ ኣጫፈረ ይብሉ ነይሮም። ሕጂ ግምጥል ኢሎም ከም ሰፍኢ፣ ኤርትራ ትሽየጥ ኣላ፣ ኤርትራ ዓሰብ ተዋሂባ፣ ተደሚርና፣ ተደሚርና። ህዝቢ ኤርትራ ተደሚሩ ይፈልጥ እዩ። ክድመር ኣይክእልን እዩ። በየናይ መንገዲ እዩ ዝድመር? ፍሉጥ ንጹር እዩ። ስለዚ እታ ተደሚርና እንዳበሉ ዘዳናግርዋ ዘለዉ ንሰብ፣ እቶም ዝዳናገሩ ዘለዉ ሰባት ንነብሶም ክሓቱ ኣለዎም በሃሊት እየ ኣነ። ምኽንያቱ ክንድመር ኣይንኽእል፣ ተደሚርና ኣይንፈልጥን። ሰላም ከነምጽእ እንድሕር ኮይና ከኣኒ ምኽንያት ክህልዎ ኣለዎ ዝኾነ ይኹን ነገር። ኤርትራ ግን ኣይትሽየጥ፣ ኣይትልወጥ፣ ዋላ ሓንቲ ጭንጫ እውን ኣይትኸዳን እያ። ካብ ታሪኽና፣ ካብ ቃልስና ኩሉ ነገሩ ደሚርና ኤርትራ ኣይትሽየጥ፣ ኣይትልወጥ። ብፍላይ ህዝባዊ ግንባር፣ ከምቲ ዝበሎ ኣቐድም ኣቢሉ ዝኣምኖ ርኢኸስ እንታይ ስኢነ ኣይትበል፣ እንታይ ተሪፍኒ ኢልካ ኣይትሕሰብ እዩ። ስለዚ ኣነ ነቶም ዘዳናግሩ ዘለዉ ዘይኮንኩስ፣ ነቶም ዝዳናገሩ በዚ ቃላት እዚ ክዳናገሩ የብሎምን። ቀስ ኢሎም ከስተውዕሉ ኣለዉ። ማዕረ ክንደይ እዮም ሓሰውቲ ከማን ክፈልጥዎም ኣለዉ። ድሕሪ ፈሊጦሞም እኮ ሓንሳብ ቀንዲ ንሳቶም ናቶም ኣንጻር ክኸዱ እዮም። ስለምንታይ ሎሚ ሕስዉ፣ ትማሊ ሕስዉ፣ ብቕድሚ ትማሊ ሕስዉ ምዃኖም ክፈልጥዎምን ክርድእዎምን ኣለዉ በሃሊት እየ። ግን ኣብኣ ካብታ ርእሲ ወጻኢ ደኣ ከይትብለኒ እምበር፣ ከም ርእይቶ ወይ ከም ለወባ ክህባ ዝደሊ። ኦኬ፣ ወልካም። እወ፣ እዛ የሕዋት ኢና ትብል ዘረባ ኣብ ማንም ሰብ ልክዕ ከምዚ ናይዞም ትንፈር እምበር ጤልያ ለኽበጥበጥ ዘረባ ኮይኑ ይስምዓኒ። ትማሊ የሕዋት ኣይኮናን ንብል ነርና፣ ሕጂ የሕዋት እንዲና፣ ተዋሊድና እንዲና ትብል ዘረባ ብጣዕሚ ርእሰይ ንዓይ ትትንክፈኒ። ከም ተዋለድና ንፈልጥ፣ ብኸመይ መንገዲ ተዋሊድና ግን ከነስተውዕለሉ ኣለና። ድሕሪ ተዋሊድና ነርና ኮይና ስለምንታይ ተፋሊጥና? ተዋሊድና ካሊእ እዩ፣ እቲ ካሊእ ዕላማ እዩ። ስለዚ ኣብዛ ሰዓት እዚኣ ነቲ ትብሎ ዝነበርካ ርሳዕ ኣቢልካ፣ ተዋሊድና እንዲና፣ የሕዋት እንዲና፣ ሓደ እንድዩ ቋንቋና ዝብል ዘረባ ኣነ ኣይቅቡልን እየ ዝብል ሙሉእ ዓለም ኣብ ኩሉ ዓለም ዘሎ እዩ። ሃገራት ኣዕራብ ሓንቲ እያ ቋንቋኦም፣ ሓንቲ ዓረብ እያ ቋንቋኦም፣ ካሊእ ከማን የብላን። ግን ሓንቲ ንሓንቲ ሃገር ክትምርጡ ርእየያ ሰሚዐያ ኣይፈልጥን እየ። ስለዚ እዛ የሕዋት እንዲና ብደም እውን ንተኣሳሰር እንዲና ትብል ዘረባ እንተተረፈት ይሓይሽ። ኤርትራ ፈደረሽን ክትኣቱ ከላ እውን ብኸምኡ መሰረት እዮም የእትዮማ። ብኸምኡ እንዳበሉ እዮም ሸቂጦም ንሰብ ኣደናጊሮም ኣብ 30 ዓመት ዝኣክል ብረታዊ ቃልሲ ዘካየዱና ወይ ዝኸፈልናሉ። ስለዚ እዚ ቃል እዚ ንመጻኢ ወለዶ እውን ነዞም ቆላውዕ እዚኦም እውን ንብድሕሪት ዘሎ ጽቡቕ መንጸፍ ክንገድፈሎም፣ ከም ጎረባብቲ ክንከባበር፣ ከም ጎረባብቲ ክንተሓላለ ይግብኣና። ካብኡ ተረፈ ግን የሕዋት እንዲና፣ የሕዋት እንዲና እንድዒ ኣነ እቲ ሚዛንና ቁሩብ ነፍስኮ ዘለና ኮይኑ ይስምዓኒ ኣሎ እሞ ካብዚ ወደሓንካ። ደሓን ንረኸቢ። የቐኒለይ። ኣነ እውን ብሰይቲ ሮማ ብስመይን ብስም መደብ ደቂ ሓደ ልቢ ልዑል ምስጋና ክብሪ ንብጻሕ። የቐኒለይ። Thank you. Okay. ኣራይ። ሕጂ እውን ሳባ። ኦኬ። ሌላ ተኽለኣብ፣ ሌላ ተኽለኣብ፣ ሌላ ተኽለኣብ፣ ሌላ ተኽለኣብ። መርሓባ፣ ከመይ ኣምሲኺ? ጽቡቅ፣ ጽቡቅ። ከመይ ኣምሲኹም ኩልኹም ኣብ ላይን ዘለኹም? ሰላም፣ ሰላም። ጽቡቅ፣ ጽቡቅ። ሰላምታ ክጥዓም። ጽቡቅ ኣለና። እታ ኣርእስቲ ኣይተኸታተልክዋን፣ ሶሪ። እንታይ እያ ነይራ? ኣርእስትና ትንፈር እምበር ጤልያ ኣይንበል እያ ትብል ዘላ። እንታይ ንበል? ትንፈር እምበር ጤልያ ኣይንበል። ኤክስፕሌን ዝተግበረለይ ኣይተረዳእትንን። ንኣብነት ሲ ኣነ ሄኖግ እየ እንተኢለኪ ሄኖግ ብምዃነይ ኢኺ እምበር ኖ እስኻ ሄኖግ ዘይኮንካ እስኻ ደኣ ተኽለኣብ ኢኻ እንተኢልክኒ ሕጂ እንድሕር ምርታዕ ኣቢንክስ ትንፈር እምበር ጤልያ ክትብል ዘለኺ ማለት እዩ። ኦኬ። ቅርብ እዛ ሕቶ ክሳይ ኮይና እንድያ ደሓን ኣነ ግን ከም ምስላ ገይረ ከምፅእ እኽእል ድየ? እወ፣ እወ። ኣባይ። ያ፣ ማለት ክልተ፣ እዚ ቆልዓን ዓቢ ሰብኣይን ነይሮም። ሕጂ ኣብቲ ሒዞም ክኸዱ ከለዉ፣ እቲ ሰብ ዝሪኦም ዝነበረ እንታይ ይብል ነይሩ? ጽዋ። እንታይ ደኣ ኣለዎም? ሓዲኦም ኣብቲ ኣድጊ ዘይስቀሉ። ንምንታይ ነዘብ፣ እቲ ኣድጊ በይና እሳቶም ከዓ ዝኸዱ ተባሂሎም። ሽዑ እቶም ዓቢ ሰብኣይ ነታ ኣድጊ ተሰቒሎማ። ዳሕራይ፣ እቲ ሰብ እንታይ ኢሉ? ዋ፣ እቲ ንእሽተይ ቆልዓ ብእግሩ እንዳኸደ ንምንታይ እዮም ነቲ ዓቢ ሰብኣይ ተሰቒሉ ዝኸይድ? ዳሕራይ እቲ ሰብኣይ ወሪዶም ነቲ ንእሽተይ ቆልዓ ከዓ ሰቒሎሞ። መሊሶም፣ ዋ፣ እዚ ቆልዓ ንምንታይ ነብኦ ዝህቦም? ኣቦ ወዶም እንዳኸዱ እሱ ከዓ ተሰቒሉ ኸይድ ተባሂሎም ማለት እዩ። ዳሕራይ እንታይ ኢና ንገብሮ ኢሎም እቶም ሰባት ወሪዶም ክልቲኦም ነታ ኣድጊ ገዲፎማ ከይዶም። ንምንታይ ነገር ዘይስቀልዋ ተባሂሉ። ዳሕራይ ነታ ኣድጊ ክልቲኦም ኣብ ክሳዶም ሒዞማ ማለት እዩ። እቲ ቆልዓን እቲ ሰብኣይ። ወይለ ተጸሊሎም ድዮም ኢሎሞ። ሕጂ እዛ ናይ ኤርትራ ከዓኒ፣ እዞም ደለይቲ ስኢሎም ሕማቕ ዝዛረቡ በቲ ተበልና፣ በቲ ተመጠ፣ በቲ ተመጠ ኔጋቲቭ ኤነርጂ ስለ ዘለዎ፣ ወላ ሓንቲ በቃ ከም ኣመል ስለ ዝረኣይዎ፣ ሸለል ክንእዝዘሎም ኣለና ማለት እየ። ሕጂ ዋላ እሱራት ይወፁ፣ ወፂኦም። እዋ፣ ቀደም እሱራት የለውን ትብሉና ነይርኩም፣ ከመይ ገዛ ሕጂ ወፂኦም ትብሉና ኢሎም ይፋትሑና። እዋ። ስለዚ ነዞም ሰባት እዚኣቶም ኤነርጂኻ መድከሚ፣ ሓይልኻ መድከሚ ተደይኮይኑ ኔጋቲቭ ኤነርጂ ኣምላኽ ምሕረቱ የውርደሎም። ናይ ብሓቂ እንኳዕ ሓጎሰና ሓቂ ጽቡቑ፣ ብዙሕ ምዕባሌታት፣ ብዙሕ ጽቡቕ ይመጽእ ኣሎ ብኤርትራ። ናይ ብሓቂ እንታይ እሞ ኢና ክንብል ሓንቲ ክባል ደሊ ግን እዚ ንዶክተር ኣብይ ከዓ ብጣዕሚ ጽቡቕ ሰብ ዝገበረና ተባዕ ኮንፊደንስ ዘለዎ መራሒ፣ እዚ ናይ ፕሬዚደንትና ኣንበሳ፣ እሱ እውን ኣንበሳ ወሊዱ ማለት እዩ። ስለዚ ሕጂ፣ ነዚ ኩሉ ዝገብሮ ዘሎ ነዚ ኣምሓራ ዶ ኦሮሞ ዶ ገለ ዶ እንዳዝበሃሉ ወያነ ዘባላልዕዎም ዘሎ ብጣዕሚ ደሓን ድሕሪ መሓዙት ኣለውና ኮይኖም ኣምሓሩ ወይ ኦሮሞ ነቲ ሰላም መን ይኣትዎም ኣለዎም ንሕና ንነቅሕ መስለኒ። ካብ ጥርኑፍ ህዝቢ እዩ ዘሎ ኤርትራ። ህዝቢ ኤርትራ ብጣዕሚ ንፉዕ እዩ። ብዓዲ ዝመጾ ናይ ብሓቂ ኣንበሳ እዩ። ስለዚ መንግስቲ ብዝበሎ እዩ ዝኸይድ። ስለዚ ንዓቶም ንቁል ተጋማሚዖም ብዓድን ብወገንን ምስ በጸሑ ኣድቫንቴጅ ወሲዳ ከዓ ወያነ ስለ ዝፃወተሎም ዘላ በብወገንና ተረዳእናዮም እውን ሕማቅ ኣይኮነን እየ ዝብል ማለት እዩ። ኪው የመስግነኪ ብሓቂ ናይ ብሓቂ እታ ምስላ ብፍላይ ስልክዕ ኣምፂኽያ እንዲኺ ኣይደግማን እየ እምበር ፅብቕቲ እያ ዝያዳ ልክዕ ኮለል እንድዮም። የመስግነክን ኣዝየ የመስግነክን። ኣይወኒ የቐንየለይ ሌላ። ሓራይ ሓራይ ቴንክ ዩ ኣዝየ የመስግነኪ። የቐንየለይ የቐንየለይ። ገንዘብኪ ቴንክ ዩ። ሓራይ እቶም ትድውሉ ዘለኹም ስለ ዝደወልኩም ኣይኮንኩን ዕድል ዝህብ። ሃይ ክትብሉ ጥራሕ እዩ ዘለኩም። መሓሪ መሓሪ እስጢፋኖስ መሓሪ እስጢፋኖስ። መርሓባ መሓሪ እስጢፋኖስ። ከመይ ውዒላትኩም? ፅቡቅ ፅቡቅ፣ ከመይ ውዒልካ? ደሓን ዶ ውዒላትኩም? ኣነ ኣጋጣሚ እታ ተሃርፎ ተኸታተልክዋ እታ ላይቭ ትገብራ ኣለኻ ምኽፋት ኣብያትኒ። ኦኬ፣ ደዊልካ ፀኒሕካ ብዙሕ ግዜ ግን። እወ፣ ደዊላ ፀኒሓ። ኣነ ብዛዕባ እንታይ እታ መሴጅ ናይ ተምሃራይ ገበረትን ኣነ ብዛዕባ እንታይ እታ ላይቭ ከፊትካ ዘለኻ ግን ብዛዕባ እዚ ትማሊ ዝሃብካዮ ሾው ገለ ድያ ወይስ እዚ ዝብሉና ዘለዉ ኣንድነት ዶ ገለመለ ገለመለ ገለ ንእሽተይ መብርሂ ትህብ ኢለ ነይረ ዋላ እቲ ኦኬ፣ እዛ ኣርእስትና ክበካ እሞ ድሓን ካብ ኣርእስትና ወፃእ ኣብ ካልእ መዓልቲ ክንዛረበሉ። ሕጂ እንታይ እያ ትብል ዘላ ኣርእስትና? ትንፈር እምበር ጤልያ ኣይንበል እያ ትብል ኣርእስትና። እስኪ ኣብዚኣ እንታይ ትብለና? ምኽፋት እንዲ ዓመት እንታይ ኢልካ ይሰማዕ? ትንፈር እምበር ጤልያ፣ ትንፈር እምበር ጤልያ። ኣብቲ ሓሳብ ማለት እዩ፣ ሕጂ ኣብ ሓሳብ። ስለዚ ኣብቲ ትብሎ ዘለኻ ምናልባት ንስኻ ምናልባት ምፅኡ ከደልካ ከይዱ በሉ እዚኣ እስከ ቢላቶ። ኦኬ ጆን፣ ኦኬ ጆን ዘርኢ ጋብር፣ ጆን ዘርኢ ጋብር። ሰላም ጆን፣ ከመይ ምስኻ? መርሓባ መርሓባ ጆን፣ ከመይ ምስኻ? ሰላም ሰላም ሰላም፣ ብወገንካ? ኩሉ ሰላም እዩ ሄኖክ ሓወይ። እሞ ኣብዛ ርእስኻ ክዛረብ ደልየ። ዌልካም ዌልካም ዌልካም። ዋላ ንእሽተይ ደይኮነስ ተርትሮ ወረ። ብዙሕ ተዛሪበ ስለ ዘይክእል እምበር ሓቂ ዓቢ ከማን ተዛረብኩ። ሓራይ በል። ብሓቂ ኣብ ግሬድ 2 መሊስካኒ፣ ኣብ ካልኣይ ክፍሊ ትንፈር እምበር ጤልያ። ብሓቂ መሊስካኒ። ሕጂ ከዓ ኣነ እቲ ሽዑ እቲ ሰብ ስለ ዘይተማህረ እቲ ኣብ ግሬድ 2 ዝነበረት ኣርእስቲ ንዕኡ ንክምሃር እታ ኣርእስቲ መፅያ ማለት እዩ። ሕጂ ነዞም ሰባት እዚኦም ከዓ ነዚ ርእስቲ ሒዝኩሞ ዘለኹም ገዲፍኩም ካብ ግሬድ 2 ተምሃሩ እዮም ክብሎም ዝደሊ ማለት እዩ። ሰላም ኮይኑስ ሕጂ ከዓ ሰላም ክትዘርግ መመሊስካ ካልእ ፍሕሶ ምፍሓስሲ ብጣዕሚ ጌጋ እየ ክብሎም ዝደሊ ማለት እዩ። ጆኒ ሕራይ። ብምቅፃል ፅቡቅ ኣርእስቲ እያ ሄኖክ ሓወይ፣ ዘረባ ኣይስእንን። ቴንክ ዩ ጆኒ። ንንሓና እውን ኣዚና ነመስግነካ። ሓድሽ ጋሻ ይብልና ኣለዉ መደብና መደብ ደቂ ሓደ ልቢ። ነመስግነካ ብስመይ ምስ መደብ ደቂ ሓደ ልቢ። ቴንክ ዩ። ታንክስ ሄኖክ ሓወይ፣ ሰላም ለይቲ። ሰላም ለይቲ። ሓራይ እዚኦም እዮም ነይሮም ናይ ሎም ምሸት መስለኒ እንተዘይተጋጊ ኣለውና ድዮም ደኣ ካልእ? ኦኬ፣ እስኪ ምናልባት ኣብ ሓደሽቲ ፊል ወዲ ተኽሉ። ኦኬ ኦኬ፣ ሓራይ በዓል ሕጂ እቲ ግዜ እውን ንኸይድ ስለ ዘሎ ግዜ መታን ክንቁጥብ ኣነ ኸዓ እንታይ ክብል እየ ገለ ነዚ ዝበልኩሞ ጥርንፍ ኣቢለ ብሓደ ወይ ኣስፍሕ ኣቢለ መዕፀዊ መዛዘሚ ክገብረሉ ግድን ባህሪ እዩ። መንግስቲ ኤርትራ እኒና ንብል። መንግስቲ ኤርትራ መዝሓሊ ውዑይ መውዓይ ቁሪ ግድን እዩ መንግስቲ መንግስቲ ስለ ትብል ማለት እዩ። ሕጂ ምናልባት ኣብቲ ውዑይ ኩነታት ወይ ርሱን ኩነታት፣ ጽንኩር ኩነታት፣ ኣብ ዝሑል ኩናት ተታሒዝናሉ ዘለና ዝነበርና ማለት እዩ። ኣብ ሁማን ትራፊክን ሳዕሪርሉ ዝነበረ ዓመታት ማለት እዩ። ከምዚ ብፆትና ክትብሎ ዝፀናሕኹም ሰላም ዘይገብር እዚ መንግስቲ እዚ ክንዲ ሓንቲ ሕምባሻ ትኸውን ሃገር፣ ክንዲ ሓንቲ ሕምባሻ ትኸውን ባድመ ባድመ እንዳበለ ህዝቢ ዘወድእ ዘሎ ናይዞም መልመፅቲ ፃሕሊ እየ ዝብለኩም ዘለኹ። ቃል ናቶም እዩ። ኣእዛና ሲ ዳርጋ ኣይትሰምዕን እያ እዛ ሓንቲ ናተይ ብኸምኡ ተቐዲዱ እዩ። ክንዲ ሓንቲ ፃሕሊ ድያ፣ ክንዲ ሓንቲ መጎጎ ድያ፣ ክንዲ ሓንቲ ጣይታ ድያ፣ ክንዲ ሓንቲ ሕምባሻ ድያ? መሬት እንድሕር ኮይኑ መሬት እዩ። ጤሳ ጤሳ እዩ። ኣቦይ ካብ ናተይ ክወስድ ኣየፍቅዶን እየ፣ ኣነ ከዓ ካብ ናቱ ክወስድ ኣየፍቅደለይን። ነናትና እጃም ይደልና ደደቅና ንዕብየላ እዩ። ኣቦይ ነብሱ ከኣልየላ እዩ፣ ደቁ ከዕብየላ እዩ፣ ኣነ ከዓ ናተይ ከዕብየላ ጤሳና እዩ። እሞ ከዓ ሰማእታት ዝወደቁሉ ናትና እዩ። ደይንህቦም ምእንቲ ሰላም። ቃልኩም እንዲ ሓቀይ መልመፅቲ ፃሕሊ ድሕሪ ሕጂ ምክብባር ዝበሃል የለን። ተንኮነ ኢልኩም ትዕገርግሩና ዘለኹም ነቶም ንኣሽቱ ኣብ ክብሩ እትየ፣ ነቶም ኮነ ኢልኩም ትፅሕትሩ ዘለኹም ዓበይቲ ኣይ ዓበይቲ፣ ማእኸሎት ኣይ ማእኸሎት፣ ሃገር ኣይ ሃገርኩምን እያን፣ ኣይ እንታይኩምን እያን፣ ሰላም ከዓ ኣይብፅሓኩም እዩ ከምዚ ዝሪኦኩም። ነቶም መልመፅቲ ፃሕሊ ናይ ወያነ ባዕለይ ሕጂ ክጅምረኩም። ምኽንያቱ ናይ ወያነ ምዕራፍ ወዲእና፣ ወያነ ደፍረየተን ኣናፁ ከዓ ክንቀትል ኣለና ሕጂ ወይ ክነምክነን ኣለና። መድሃኒት ኣለና ኩሉ ግዜ ከም ትፈልጥዎ ሓይሊ ህዝቢ ኤርትራ ሓያል እዩ። በአን ጌርናስ ክንቀትል ኣለና። እንተዘይቀቲልናየን መሸን ከዓ ኣንጭዋ ዒመር ዝበሃል ኣለዋ ነናእሹ ክወልዱ እዮም ማለት እዩ። ከሎ ጋና ግን መድሃኒት ጌርና ክነፅንቶም ኣለና። ኣየኖት እዮም? እቶም ወያነ ዝዘርእዎን ወይ ከዓ ዝጫጭሕዎን ጨቃዊት ማለት እዩ። ንባድመስ ንሃቦም ምእንቲ ሰላም ግን ምእንቲ ስልጣኑ ከንውሕ መንግስቲ ኤርትራ ሰላም ከይገብር ኣብዩ። ቃልኩም እዩ ሓቀይ መልመፅቲ ፃሕሊ ቃልኩም ያወ ቃልና ይብሉ ኣለዉ ሓቆም። ሰላም እንድሕር ተባሂሉ ምስ ጃፓን ይኹን ምስ ኡጋንዳ፣ ምስ ኢትዮጵያ ይኹን ምስ ሩዋንዳ ሰላም ሰላም እዩ። ካልእ ትርጉም ኣሎ ድዩ ሰላም? ሰላም ዝንፈልጦ ኩላህና እዩ። ኣፍ ልብኻ ነፊሕኻ ትኸደሉ፣ ኣፍ ልብኻ መሊእኻ ትነብረሉ፣ ሰሪሕኻ ትበልዓሉ፣ እዚ እንዲ ሓቀይ ሰላም። ናብራኻ ትመርሓሉ፣ ትምርዓወሉ፣ ትዘምደሉ፣ እሱ እንዲ ሓቀይ ሰላም። ካልእ ሰላም ኣሎ ወይስ ካልእ ሰላም ኣሎ እዩ ናይዞም መልመፅቲ ፃሕሊ? ኣብ ኤርትራ ልእላዊ መሬትና ሂብኩም ሰላም ዘይገብር ኢልኩም ተሓሚዎ ዝነበርኩም ኣብቲ ርሱን ኩነታት፣ ኣብቲ ፅንኩር ኩነታት፣ ኣብቲ ጅሆ ተታሒዝና ብዓለም መንግስትና ፎቅ ተባሂሉ፣ ምኽንያቱ ሃገሩን ህዝቡን ኣሕሊፉ ስለ ዘይሃበ ናይ ፀጋም ነጋሪት ጥራይ ክውቃዕ መዋእል ኮይኑ ዳርጋ 20 ዓመት ማለት እዩ። ምእንቲ ትካቦ ምፅወታ፣ ምእንቲ ናእዳ መጎሳ፣ ንጣብ ትኹን ደም ኤርትራዊ ጥብ ዝበለታ መሬትን ግን ኣሕሊፍና ኣይንህብን ዝበለ፣ ለይትን ቀትርን ምረትን ቅንጅሕትን ዝሕለፈ መንግስቲ ኤርትራ ኣብዚ ሰዓት እዚ ንኩሉ ተፃዊሩ ከምቲ ንደልዮ፣ ከምቲ ንብህጎ፣ ከምቲ ንምነዮ ልእላዊ መሬትና ከይወሰደ ሰላም ከዓ ምስ ዝምልከቶ መንግስቲ ኢትዮጵያ ሰላም ገይሩልና። ህዝቢ ንህዝቢ ተራኺቡ፣ በረራ ኣየር ጀሚሩ፣ ስራሕ ወደብ ጀሚሩ፣ ብኣውቶቡስ ንክጅመር ይዳሎ ኣሎ። ወታደራት ከ ካብ ልእላዊ መሬትና ክወፁ ይዳለዉ ኣለዉ። ልዕሊ እዚስ እንታይ ኢኹም ትደልዩ ነይርኩም? ሕጂ ኸ እንታይ ይረጊፁኩም? ሕጂ ኸ እንታይ ይነፊሕኩም? ሕጂ ኸ እንታይ ኢኹም ትደልዩ ዘለኹም? መልሲ ንዓኹም ንመልመፅቲ ሸሓኒ ወይ ከዓ መልመፅቲ ፃሕሊ ናይ ማሕበር ለማኖ ትግራይ ወይ ከዓ ተረፍ መረፍ ናይ ማሕበር ለማኖ ትግራይ ወይ ከዓ ብስም መንነትና ትሽቅጡ ዘለኹም ደቂ ማሕበር ለማኖ ትግራይ ኣብቶም ዓበይቲ ዓበይቲ ከዳዓትን ጠላማትን እየ ነቲ ተሓትዎ ዝነበርኩም ሎሚ ምስ ረኸብናዮ ኸ እንታይ ክትብሉ ከምዚ ብፀይትና ክትብሎ ዝፀንሐት ሰላም ትኾነ ኣብ ሰላም ሃገር ሕሊፍዋ ምስ ኣምሓሩ ሰላም ተባሂሉ ምስቶም ሓረትና ሰላም ተባሂሉ ቅድም ደኣ ምስ መን ዲና ሰላም ንግበር ኢልኩም? ምስ መን ዲና ሰላም ዘይንገብር ንባድመ ሂብና ዋላ ትብሉ ነርኩም? ምስ መን ዲና? ምስ ጃፓን ዲና? ምስ ኡጋንዳ ዲና? ምስ ኢትዮጵያ ዶ ኣይኮናን? ምስ መን ኢና ዳ ትደልዩ ነርኩም? ሌላው መሬትና ጅሆ ሒዝዎ ብሰንኪ ስልጣኑ ምንዋሕ ሰላም ዘይገብረልና ሰላም ስለ ዘይደሊ እዩ እምበር ደሂቦም ትብሉ ነርኩም ትማሊ። ምስ መን ኢና ግን ሰላም ክንገብር? ምስ ኢትዮጵያውያን ዶ ይኮና? እሞ ኢትዮጵያውያን ዳ ሕጂ ስለምንታይ ኣብ ኤርትራ ሰላም ጌርና እንድሕር ኣትዮም እንታይ ዳ ሕመኩም ኣሎ ሕጂ? እንታይ እቲ ድሕመኩም ዘሎ? ወይ እታ ኤርትራ ትማሊ መንግስቲ ህዝባዊ ግንባርን ስነ ሓሳብ ህዝባዊ ግንባር ጠቕላላ ካብ ኤርትራ ክድምሰስ ኣለዎ ኢልኩም እንጀራ ኳዳረ ናይ ማሕበር ለማኖ ትግራይ ትበልዑ ዝነበርኩም መልመፅቲ ፃሕሊ ናይ ወያነ ሕጂ ከ እንታይ ዳ ረጊፅኩም? ውድብና እኮ እዩ ውድብ ህዝባዊ ግንባር ህዝቢ ኤርትራ 150 ካብ 100 ደኣምነሉ መንግስቲ ኤርትራ ዝገበሮ ብ10 ኢድና ዘይኮነስ ብ10 ፃብዕት ናይ ታሕቲ እግርና ንፍርመሉ ህዝቢ ኣለና እኮ። እቶም ዘይነልምፅ፣ እቶም ዘይንልምን፣ እቶም ዘይንሰግድ ህዝብና ሃገርና ንኣምን ማለት እዩ። ንባድመ ሂብካ ሰላም ትእውጅዎ ዝነበርኩም ባድመ ከይሃብና ግን ሰላም ረኺብና። ምስ መን ኢኹም ትእውጁ ነርኩም? ምስ ኢትዮጵያ። ምስ ኢትዮጵያ ኸ ሰላም ጌርና። እንታይ ረጊፅኩም ሕጂ? ኣምሓራ ይምፃእ፣ ኦሮሞ ይምፃእ፣ ሻንቅላ ይምፃእ፣ እንታይ ከበደኩም? ሰላም ኢና ንደሊ ነርና፣ ሰላም ከዓ ገይሩ መንግስትና። ንሰላም ክምፅእ ግን ከምዚ ኸማይ ከማኹም ኣብ ዝጥዕሞ ኮይኑ ወይ ብያትን ሸሓንን ናይ ማሕበር ለማኖ ትግራይ እንዳልመፀ ኣይኮነን፣ ወይ ብዶላር ተዓሲቡ ኣይኮነን። ናይ ሓተላ ታሪክ ግን ሕጂ ከ እንታይ ትደግሙ ኣለኹም? ዘበንያ ግርምቢጥ ስማይ ንዓቐብ ኢሎም ህይወቱ ዝኸፍለላ ንስሊኣ ህይወቱ ዝሕልፈላ መዋእል ከርተት ዝበለላ ካብ መስመር ሓዲድ ባቡር ፈንለኽ ዘይበለ መንግስትስ መን ኢኹም ዳ ሕጂ ትዋራዘዩ? ነቲ ጥሜትን ቅንጅሕትን ምረትን ከም ፅጋብ ገይሩ ዝሕለፈ ሓይልታት ምክልኻል ኤርትራ ኣይሕለፈልካ ሰላም ኣይንደሊና ትብልዎ መን ኢኹም? ነቲ ምስ ወድን ምስ ጓልን ተፈላለዩ ዝነበረ ህዝብን መንግስትን ኢትዮጵያ ተራኺቡ ኢልኩም ተሓምሉ ደኣ መን ኢኹም ንስኹም ሕጂ? ብፍላይ ካብቶም ጓሓላሉ፣ ብፍላይ ካብቶም ዕሱባት እንተትመፁ ማይክ ምሃብኩኹም ኣነ። ግን እንታይ እዩ ዕላማኹም? ንዘይፈልጥ ከምዚ ክትብሎ ዝፀንሐት ብፀይትና ነታ ኣድጊ ደይሰራ ነታ ኣድጊ ደይሕንግራ ብዙሕቲ እያ እታ ስዋስው ኣይደግማን። ምናልባት ነገርህታት ሰባት ግን ተዳናግሩ። ሓቀይ ድዩ? ንገገ ግን እንታይ እዩ? ዓሰብ ሕልፊ ሸይጥዋ፣ ኣምሓሩ እትዮም፣ ጴንጤ ኣትዮም፣ ገለ ኣትዮም ትብሉ። ከምቲ ንደልዮ ዘይኮነስ ልዕሊ እቲ ንደልዮ መንግስቲ ኤርትራ ሰላም ገይሩልና ኣብ ኤርትራ። ኣብ ግዜ ሰላም ኔጌቲቭ ትዛረቡ፣ ኣብ ግዜ ሽግር ኔጌቲቭ ትዛረቡ፣ ቅድሚ ሰላም ሕማቕ ትዛረቡ። ሕጂ ኣብ ግዜ ሰላም ከዓ ሕማቕ ትዛረቡ ኣለኹም። ናይ መን ክንብለኩም ንዓኹም? ፅቡቕ ኣይወፆም፣ ፅቡቕ ክርእዩ ዘይፈልጡ መን እዮም እዚኦም? ዲያብሎስ ደቂ ማሕበር ለማኖ ትግራይን ዕሱባት ማሕበር ለማኖ ትግራይን መልመፅቲ ማሕበር ለማኖ ትግራይን ጥራይ እዮም እዚኦም። ዝቕየር ሓሳብ የብለይን። ማሕበር ለማኖ ትግራይ ማለት ኣንጻር ሰላም ዝጓዓዝ እዩ። ሰላም እንድሕር ኢሉ ትግራዋይ ክኣቱ ተፈቒድዎስ ድሮ ኣትዮም ካብ ኣኽሱም ዶ ካብ ዓድዋ ኣትዮም ሓቆም ድዮም? ኦኬ። ንሰላም ኣይደልን እየ ዝብል እንተኮይኑ ገና ወዲ ማሕበር ለማኖ ትግራይ ኣይተምሃረን። ሕጂ ክመሃር ኣለዎ። ብኸመይ እዩ ዝመሃር? ደሓን ኩላህና ንፈልጦ። ቀልጢፉ ርድኦ ድዩ ኣይርድኦን ንፈልጦ ኩላህና። ሕጂ ኸ ንምንታይ እዩ ዝኾለል ዝመፅእ ዘሎ? ናበይ ገፅኩም ኢኹም ትኸዱ ዘለኹም? ወይስ ነቲ ህዝብና ናበይ ገፅኩም ኢኹም ክትእትውዎ ደሊኹም? እንጀራ ኳደረ ዝለመደ መልመፂ ሰሓኒ ወይ መልመፂ ብያቲ ወይ መልመፂ ፃሕሊ ናይ ወያነ ሰላም ኣይንታዩ፣ ሽግር ናይ ኤርትራ ኣይንታዩ፣ ኤርትራ ሃገር ኣይንታዩ፣ ህዝቢ ኤርትራ ኣይንታዩ። ወደብ ዓሰብ እሞ ከዓ ዋላ ዋላ ነብሱ ክሕፀበላ እኮ እያ ደይ ትብፅሖ። ትብፅሖን እያ፣ ምክንያቱ ይፈልጣኒ። ኤርትራ ክሸይጥ ምስ ወያነ ክንደይ ግዜ ዲግ ደይበልኩም፣ ክንደይ ግዜ ኣኼባ ደይገበርኩም ምስ ማሕበር ለማኖ ትግራይ? ቀንዲ ስትራተጂ ናይና፣ መንግስቲ ኤርትራ ንምቕያር እዩ ክበሃል ከሎ እወ ኢልኩም ስሬኹም ዝፈታሕኹም፣ ንኢትዮጵያ ክትሽየጥ ዝፈረምኩም ብ10 ኢድኩም፣ ዋይ ዳ ሕጂ ንኤርትራ ንስኹም ሓለይቲ ትኾኑላ? ስለምንታይ ደኣ ሕጂ ነዚ ህዝቢ ፕሮፓጋንዳ ትነፍሕሉ? ናትኩም ነገር ግን ትንፍር እምበር ጤል እያ። ሰላም ተኾነ ሰላም ኣይንደልን ትብሉ። ሽግር እንድሕር ኮይኑ ኣብ ዝፀበቦ ህዝቢ ኤርትራ ተሸጊሩ ህዝብና ኣሎ ትብሉ። ከምዚ ብፀይትና ዝበለቶ እሱራት ዘይፈትሕ ትብሉ። እሱራት ወፂኦም ተተባሃሉ እሱራት ኣይነበረናን ትብሉ። ናትኩም ነገር ግን እንታይ ኢና ክንብሎ? እንታይ ኢና ክንብሎ? ኣነስ ወረ ሽም ይጠፍኣና ሓደ ሓደ ግዜ፣ ብፍላይ ኣብዚ ማስ ሜድያ ሓንሳእ ዕርፍ ኣቢለ ፀኒሐ እትው ተኢለ ውሕ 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 ተሪአ። እንታይ ኣንታ እንታይ እዮም ኣንታ እዚኦምስ? ወላ እቶም ኣኽላባት ናይ ዓድና ከማን ስምዑ ብላት እዮም። ኣጣሎም ፈልጡ፣ ኣባጊዖም ፈልጡ፣ ሕኦም ፈልጡ፣ ሰቦም ፈልጡ፣ ጎረቤቶም ፈልጡ፣ ሽሞም ፈልጡ፣ ሽም ዋናታቶም ፈልጡ። ናይ እንዳ መን ኣኽላባት ዳ እዮም መፂኦምና እዚኦም? ናይ ቻይና ከይንብሎም፣ ቻይና ከልቢ እንድሕር ዓብዩ ቅልጥፍ እዮም ሓሪዶም ዝበልዕዎ። ኣብ ቻይና ተትበቕሉ እዚኦም ክንደይ ፅቡቕ ነይሩ። እዚኦም ከም ናይ ኣኽላባት ሓሪዶም ተበልዕዎም እንታይ ይስምዓኩም? ኣኽላባት ቻይና ኣይኮኑን ግን እዚኦም። ዋና ዘይብሎም ኣኽላባት ንብሎም ብሓፂሩ። ዋና ዘይብሎም ኣኽላባት። ዋና ዘይብሉ ከልቢ መንግስቲ እንተረኺቦ ርሽነ እዩ። ምኽንያቱ ሕማም ኣሎ ገለ ኣሎ ኣይክተብን እዩ። ጥዕና ስለ ዘይብሉ ትርሽነ እዩ። ዋና ዘይብሎም ኣኽላባት ንበሎም ሕጂ ንግዚኡ ንሎሚ ምሸት ጥራይ። ካልእ ሽም ክትቦም ትኽእሉ ኢኹም። ዋና ዘይብሎም ኣኽላባት ግን ኢሎም ኣለኹ ንሎሚ ምሸት። ኢትዮጵያውያን ናብ ኤርትራ ይኣትዉ ኣለዉ። መን ዳ ክመፁና? ጋቦን? ምስ ኢትዮጵያ ዘይኮንና ኢና ዕርቂ ጌርና። ምስ ኡጋንዳ ዲና ዕርቂ ጌርና? ባእሲ ከሪርና ድዩ ምስ ኡጋንዳ? ኣይነበረን። እቶም መባእስትና መዳሚትና ኢትዮጵያውያን እዮም። ኣብዚ ናይ 20 ዓመት ዝነበረ ርብርብ ነቲ ዝነበረ ኩሉ ተገዲፉ ናይ ሰላም ነጋሪት ተኣዊጁ ብሰላማዊ መገዲ ከዓ ተፈቲሑ። መንግስትና ብሰላም ተቐቢልዎ ንህዝብን መንግስትን ኢትዮጵያ፣ እሶም ከዓ ንህዝብናን መንግስትና ብሰላም ተቐቢሎምና። እንታይ ንደሊ? ሰላም ኢና ንደሊ። ምክንያቱ እቲ ድፋዕ ዘሎ ከምዚ ከማኹም መልመፂ ሸሓን መልመፂ ፃሕሊ ናይ ወያነ ዘይኮነ ሰላም እዩ ዝደሊ። ከምታ ክትሽየጥ ኣላ ኢልኩም፣ ምስ ዳን ኮነል ምስ ኢትዮጵያ ኮንኩም ዝፈረምኩም ኣይኮነትን። ስለዚ ኢድኩምን እግርኩም ዘይትእክብዎ ነዚ ህዝቢ፣ ሰላም ዘይትህብዎ ነዚ ህዝቢ መን ኢኹም ከስኻትኩም? ዋና ዘይብሎም ኣኽላባት ኢለኩም ኣለኹ ንሎም ምሸት። ሕራይ ኢትዮጵያውያን ኢንቨስት ገብሩ ኣለዉ ኣብ ኤሪትራ። ኢትዮጵያውያን እትረፍ ጃፓናውያን እውን ኢንቨስት ክገብሩ ካናዳ እኮ ኢንቨስት ገይሮም ኣለዉ። መን ድዩ ሒዝዎ ዘሎ ቢሻ? ዛራ መን ድዩ ሒዝዎ ዘሎ? ኤርትራዊ መንነት ኣለዎም ግዜ። መን እዩ ሒዝዎ ዘሎ? ኢንቨስት ክገብሩ ይፍቀዶምን ፈረቓን ብሕጊ ህዝባዊ ግንባር ብሕጊ ዓለም። ሰብ ራእሲ ማል እዮም። ራእሲ ማል እንተለዎም ኢንቨስት ክገብሩ መሰሎምን ግቡኦምን ብሕጊ መንግስቲ ኤሪትራ ከዓ ፍቀዶም። ወደብ ናይ ምጥቃም መሰል እውን ኣለዎም ብሕጊ ህዝቢ ኤርትራን መንግስቲ ኤርትራን ብሕጊ ዓለም። መን ኢኹም ደኣ ሰላም ተኣውጁ? ንምንታይ ወደብ ተጠቒሙ? ወደብ ትሽየጥ ኣላ። መሬትና ኣይሽየጥ ኣይልወጥ፣ ባሕርና ኣይሽየጥ ኣይልወጥ። ኣማዓዲ ድሪኦ ከማን ብደይ ፍቓድ ኣይፍቀደሉ። ብደይ ፍቓድ እውን ኣይትሕምብስን ኢኻ። ንስኻ እውን ኣይትኣቱን ኢኻ። ወረ ኣይኮነን ዶ ወያናይ? ንስኻ እቶ እንዶ እቶም ትዕገርግሩ ዘለኹም እተው እንዶ ሰብ እተኾንኩም ኣኽላባት ናይ ቀትሪ ክትኣትዎም ናይ ግባእኩም ክትርእይዎ እውን ኣይትፍቀደኩም። ምሽ ክትጥቀምሉ። ሓራይ ኢንቨስት ናይ ምግባር ናይ ኤርትራውያን ተሓሪሞም፣ ኤርትራውያን ኣብ ኡጋንዳ፣ ኣብ ጃፓን፣ ኣብ ካናዳ፣ ኣብ ኣውስትራልያ፣ ኣብ ደቡብ ሱዳን ተኸሊኦም። መን እዩ? መን ከምኡ እዩ? ኢንቨስት ንኸገብር ተወደቡ ተጠርነፉ ኢሉ መንግስቲ ኤርትራ ሰለስተ ኣርባዕተ ዋዕላ ገይሩ ኣብ ኣስመራ ንኤሪትራውያን፣ ንምሁራት ኤርትራውያን ሰብ ራእሲ ማል ዝፈተኑ እውን ኣለዉ። ናፃ ናይ ቀረፅ ወደብ ናፃ ንህዝቢ ከደርብሕ ዕዳጋ ክትሸጡ ተባሂሉ መንግስቲ ድጎማ ገይሩ ግን ናፃ ናይ ወደብ ኢልዎ ተዋሂብዎ። ኣይቀፀሉ። ስለምንታይ? ኣብ ሃረምረም ኣትዮም። ንብረት ናይ ቻይና ብስም ኤርትራዊ ኣቱ፣ ንብረት ናይ ስደዋናውያን ከዓ ብስም ናቶም እትዎ፣ ናፃ ቀረፅ ስለ ዝኾነ። ብሓንሳእ ሓፍ ኢልካስ ቢልዮነር ኮንካ ልዕሊ ጃፓን ልዕሊ ኣሜሪካ ምቕያር ማለት እዩ። ኣብ ልዕሊ መን? ኣብ ልዕሊ ህዝቢ ኤርትራ። ናይ መን ድዩ እቲ ባሕሪ? ናይ ሰማእታት እኮ እዩ እቲ ባሕሪ። ናይ መን ድዩ እቲ ወደብ? ናይ ሰማእታት እኮ እዩ እቲ ወደብ። ኣብ ልዕሊኦም ትዕንድር። ብሕጊ ኢኻ ትኸይድ ዘለካ። ናትካ ተኮይኑ ናትካ እቶ። ደይ ናትካ ግን ተቆሪፁ ከዓ እትሎ። መን እዩ ቻይናውያን? መን እዩ ጃፓናውያን? መን እዩ ሱዳናዊ? ኣብ ሸቃጦ ኤርትራውያን ዝረኣና ካብ ወጊዕና ርኢና እዚ። ሓቀይ። ስለዚ ደው በሉ ኢልዎም፣ ኣያሰሮምን ከማ ይኣኽለኩም። ጌጋ ኣለዎ መንግስቲ? የብሉን። ኣያሰሮም፣ ኣይተቃይቆም። ብሕጊ ናይዚ ሃገር እንድሕር ዘይትኸዱ ክሰርሑ ይፍቀደኩም ኢልዎም። ቻው። እንታይ ኢልዎም ድዩ? ናይ ሱዳናውያን ንብረት ኣሎ ባፅዕ ተታሒዙ። ኣሃ፣ መን ኣውፅኦ? ኣብ ልዕሊ ህዝባዊ ግንባር፣ እወ። ኣነ ሓሪፈ፣ ኣነ ጎራሐ፣ ኣነ በሊሐ ምባል ግን ዕሽነት፣ ንነብስኻ ምትላል። እዚኦም እዮም ግን ተን ሃብታማት። ኣብ ኡጋንዳ ኣለዉ። ኣብ ኡጋንዳ ኮይኖም ብስሞም እዮም ኤርትራውያን እምበር ንሃገር ዝጠቅም ኣይሰርሑን እዮም ዘለዉ። ንሃገር ዝጠቅም ይውሓድ ይብዛሕ ኣብ ዓዶም ኢንቨስት ክገብሩ ነይርዎም። ኣብ ሕጊ ዘይብለን ሃገራት ከይዶም ግን ዘይተኣደነ ባጀት ክድልቡ ዝኸዱ ገሊኦም ተሓሪዶም፣ ገሊኦም ብህይወት ኣለዉ። ኣብ ኤሪትራ ኣትዮም ኢንቨስት ክገብሩ ንሕጂ ዝኸልኦም የለን። ንዕኦም ክልምን ግን ፈቐዳ ኡጋንዳ፣ ፈቐዳ ጃፓን ኣይከይድን መንግስቲ ኤርትራ። ጃፓናዊ ምጻእ፣ ኦሮሞ ምጻእ፣ ጋምቤላ ምጻእ፣ ኢንቨስት ዝገብር ብሕጊ ናይ ደገ ወጻኢ ሓይልታት ኣትዮም ፍቀዱሎም። ብሕጊ፣ ሕጊ ዓለም እዩ ዝኸውን፣ ኢንተርናሽናል። ፍተዎ ኣይትፍተዎ፣ እዚ ከዓ ንመንግስቲ ኤርትራ ንህዝቢ ኤርትራ ዝምልከት ቁሕም ኣቢልኩም ኣኽላባት ናይ ቀትሪ ኣፍኩም ሓዙ። ኦኬ። ዝገርመኒ ነገር እንተሎ ግን ኣነ ድልየቶም ደይ ምፍላጥ እያ፣ ወይ እውን ስዕረቶም ደይ ኣምኑ። Game is over እንድሕር ተባሂሉ ትንፈር እምበር ጤልያ መሽካ ውድብ ክትምስርት። Game is over ንመን? ንማሕበር ለማኖ ትግራይን ንኣሳሰይቲ ናቶም ደቂ ሃገር ዕሱባትን እንከላይ ነዞም ናይ ዋና ዘይብሎም ኣኽላባት ናይ ቀትሪ፣ ኩሎም ኣኽላባት ናይ ቀትሪ ደቂ ሃገር ተባሂሎም እንጀራ ኳደረ ናይ ማሕበር ለማኖ ትግራይ ዝበልዑ ማለት እዩ። እንጀራ ኳደረስ ናይ ምትእኽኻብ ማለት እዩ። ከምኡ ትፈልጡ ዲኹም? እዛ ወያነ ክትምዕብል ከላ እንጀራ ኳደረ እንዳለመነት እያ ዓብያ ካብ ህዝቢ ኤርትራ። ኣሉ ዝበለ ተሎ ተጋዳላይ ወያነ ተለኻ ማይክ ክበካ ክእል እየ። እንጀራ ኳደረ ናይ ኣቦታትና ናይ ኣዴታትና ጌርኩም እዮም ዓብኹም ኩሎም። እዚኣ ሕጂ መንግስቲ እየ ትብል ዘላ፣ ኣብ ስርቂ ተዋፊራ ዘላ። እንጀራ ኳደረ ናይ ማሕበር ለማኖ ትግራይ እናበላዕኹም ደቅኹም ደቂ ደቅኹም ክትዕብዩ ከርተት ትብል ዝነበርኩ ዘለኹም። Game is over ቃል ብቃሉ ንማሕበር ለማኖ ትግራይን ንኣሳሰይቶም ደቂ ሃገር ኣኽላባት ናይ ቀትርን ኣብቂዑ እዩ ፀወታኹም ማለት እዩ። ዘይተረዳእኩም ክደግመልኩም። Game is over ንማሕበር ለማኖ ትግራይ ንኣሳሰይቶም ደቂ ሃገር ናይ ቀትሪ ኣኽላባት ዋና ዘይብሎምን game is over ኣብቂዑ ፀወታ። ዋላ መሻርክቶም ዝነበረ ሃገራት ከም በዓል ናይ ሱዳን ሓስኖ ክሽፍል ተሰነይ፣ ሓስኖ ክሽፍል ኣስመራ ዝበሃል ነበረ ቅድሚ 2 ወርሒ ሪኢኹሞ ዶ? ዋላ ንዕኦም game is over። ሓደ ሩባ ወሓይዝ ኣብ ግዜ ክራማት ዝውሕዝ ኣብ ግዜ ሓጋይ ይነቅጽ፣ ምኽንያቱ ካብ ሰማይ ማይ ኣይረኸበን። ተወዲኡ ማለት እዩ። እቲ ካብ ኢትዮጵያ ትረኽብዎ ዝነበርኩም ሓገዝ ማለት ካብ ማሕበር ለማኖ ትግራይ ተወዲኡ። ንሶም ፈቐዳ ኩርናዕ ከድካ ሕጂ ዶላር ኣሎ፣ ኤሮ ኣሎ፣ ዋላ ዓለማት እየን ከድገይኦም ዘለዋ ንወያነ። ምኽንያቱ ገንዘበን ኩሉ ተታሒዙ። ኣብ ክሻ ኣትዮሞ እምበር እንታይ ካልእ መቐመጢ ከይህልዎም ወያነ ኣብ ክሻ ኣትዮሞ ኩሎም ኣብ ባኮ ኣብ ገለ ዝኩሉ ዶላራት ዝኩሉ ኤሮ ኣብኡ ተሰሊዑ እዩ። ካብዚ ተረፍ መረፍ ተረኸብኩም ወይ ሞት ኣላ ወይ ምቕንጻል ኣላ ወይ ምድሓን ኣላ ኪዱ እረዩ። ፈቐዳ ኣንጎሎ ተረኸብኩም ኣይፍለጥን። ብሕጋዊ ዝኸፍል ሓላፊ ናይ ማሕበር ለማኖ ትግራይ ግን game is over። ንርእሲኡ ዝበልዖ ዝሰትዮ ስኢኑ መእተዊኡ መውፅኡ ጠፊእዎ ኣሎ። ዓቕሉ ዝጸቦ ማለት እዩ። ዓቕሉ ዝጸበቦ ኩሉ ግዜ እንታይ ይገብር? ሕኑቕ እንታይ ተውፅእ ዓፍራይ። ሕጂ ዓቕሉ ዝጸበቦ እንታይ ይገብር? እዚኣ ጤል እያ ትብሎ እሞ ኖ፣ እዚኣ ዛግራ እያ። ከይተበሉስ ነፊራ ከይዳ። ትንፈር ደኣ እምበር ጤል እያ ኢልዎ። ወያነ ተሳዒራ ሞይታ እያ እንተልናኩም ሲ ኣላ ወያነ ጀነራል ክስቶ ምስኡ ኣሎ፣ ጀነራል ፊሊጶስ ዶ፣ እቲ ሓደ ከምዚ ዶ፣ እቲ ሓደ ከምዚ ኣምሓራይ ዶ፣ እቲ ሓደ ከምዚ ትግራዋይ ዶ፣ መኮነን ዶ፣ ሻንቅላ ኣሎ ዶ፣ ኣየፍቅድን እየ ተኢሉ ወላ ሓንቲ ዝገብሮ ነገር የለ። ሕልሚ ክንሳ ኣይጥዕመናን። መንግስቲ ኢትዮጵያ፣ ወታደራት ኢትዮጵያ ኣብ ትሕቲ መንግስቲ ኢትዮጵያ እዩ። ቀዳማይ ሚኒስተር ኢትዮጵያ ኸ ኣብይ ኣሕመድ እምበር ዶክተር ስለጨን ኣይኮነ፣ ዶክተር ደብረጽዮን ኣይኮነ፣ ኣባ ነጋ ስብሓት ኣይኮነ፣ ዋላ ሰይቲ መለስ ዜናዊ ኣይኮነ። ቀዳማይ ሚኒስተር ናይ ኢትዮጵያ ሙሉእ ሓላፍነት ዘለዎ ኣብይ ኣሕመድ እዩ። ኣብይ ኣሕመድ ትእዛዝ እንድሕር ኣመሓላሊፉ ንግሆ ድዩ ዘመሓላልፎ፣ ምሸት ሰኑይ ድዩ ዘመሓላልፎ፣ ዓርቢ ነቶም ዋናታት ንግደፎ። ብዘይ ትእዛዝ ናይ ኢትዮጵያ እውን ይንዋሕ ይሕፀር ካብ ዶባትና ክወፁ ኮኖም መራሕትና 10 ዓመት ተሚኖም ነይሮም። 10 ዓመት ትንቢት ዝበሃል ኣሎ። ሎሚ ይኹን ፅባሕ ተወፁ ንዖም ሕሾም፣ ተዘይወፁ ከዓ ንዖም ገዶም እዩ። መሬትና ግን ተሰኪሞም ኣይኮኑን እዮም፣ ልላው መሬትና እዩ። ንትግባረ ንዝምልከት ከዓ ንመንግስትና ንህዝብናን እምበር ነዞም ኣኽላባት ናይ ቀትሪ ኣይምልከቶም እዩ። ዝምልከቶ የለን ኣብዚ ዋላ ሓደ፣ ዋላ ሓደ ብምንም ተኣምር እዞም ገዋኑን እዞም ኣኽላባት ናይ ቀትርን ኣይምልከተኩም እዩ። ሰላም እዚ ሕጂ ኣብ ግዜ ሰላም ኣይተብርሁ፣ ኣብ ግዜ ጸላም ኣይተውግሑ፣ ኣብ ግዜ ህልው ኩነታት ኣይትጠቕሙ። ስሬኹም ፈቲሕኩም ሓንሳእ እንድሕር ካብቲ ሃገር ወፂኹም ተወዲያ። ጠሪጣ እንተተሓንከለይ ግን ተጋጊና እንተትብሉ መሓሸኩም። ዘየጋገ ሰብ የለን። ሰብ ሓደ ግዜ ጋገ፣ ክልተ ግዜ ጋገ፣ ዕድሚኡ ሙሉእ ግን ኣይጋገን። ዕድሚኡ ሙሉእ ኣይጋገን። መምስ ውሕድ በሉ ኣኽላባት ከዓ ዝጎይ መንግስቲ የለን። ኣብቶም ሃገራውያን ክምለስ ነዚ ኩሉ እዚ ዝግበር ዘሎ ፕሮፓጋንዳ፣ እዚ ኩሉ ንቕሓት ኢልና ለይትን ቀትሪ ንጉዕሮ፣ ጸላኢ እንታይ ክብል ትጽበዩ? ጸላኢስ እንታይ ክብል ትጽበዩ? መንግስቲ ኤርትራ ሓሊፉሉ፣ ሕጂ ጽቡቕ ዝኾነ መምርሒ ኣሎ፣ ከምዚ ኣሎ፣ ከምዚ ኣሎ፣ የለን፣ ከምኡ ይኮነ። ጸላኢ እንታይ ትገብር? ኩሉ ግዜ ነቲ ሰላም ክዘርግ ከይደቀሰ ይትሓድር። ከምዚኦም ዋና ዘይብሎም ኣኽላባት ናይ ቀትሪ ማለት እዩ። ክዘርጉ ለይትን ቀትርን ከይደቀሱ ሓድሩ። ምኽንያቱ ኣብ ሓደ ትምክሕቲ እዮም ዘለዉ። እንታይ እቲ ትምክሕቶም? ሃገረ ኤርትራስ ክድምሰስ ኣለዋ፣ ብወያነ ክትውረር ኣለዋ። ከምዚ ትማሊ ዝሰማዕናዮ ኣብ እስራኤል ምድማር ምድማርስ ምስ ተጋሩ። ዋ፣ ንስኻ ተደመር ከይድካ ትግራዋይ ክትኮን ተደሊኻ መሰልካ ኣለካ። ወዲ ዓድዋ ኹን ወዲ ተንቤን ኩን። ኢትዮጵያዊ ኢኻ ግን ሓለፋ ኣምሓራ ይብልካ፣ ሓለፋ ኦሮሞ ይብልካ። እኳ ደኣ ዝኸፍአ ታሪኽ ኣለካ። ካብ ናይ ታሪኽ ትግራይ ኣድሕነና። ተመሲሕካ ዘይትድረር ትግራዋይሲ ምድማር ምድማር ካብኩም ምስኦም ትብል። ኣምሓራይ ኢትዮጵያዊ፣ ኦሮሞ ኢትዮጵያዊ፣ ትግራዋይ ካ ኢትዮጵያዊ። ኩላኹም ሓደ ኢኹም ንዓና። ንዓና ኩላኹም ሓደ ኢኹም። ክትድመር ክትጎድል ናይ ውልቅኻ እዩ። ብዛዕባ ሃገር ግን ክትድምርን ዘይክትድምርን ግን ኣይግባኣካን እዩ። ስለዚ እቶም ከምዚ ዓይነት ኢሎም ዝዛረቡ እቶም ሃገራውያን ንበሃልካ ኣቐዲምና ክንነቅሕ ይግባኣና። ንቕሓት ሓይሊ እዩ። ንቕሓት ሓይሊ እዩ፣ ሓይሊ። ንቕሓት ምዕባለ እዩ። ንቕሓት ድልውነትካ እዩ ዝገልጽ። ኣብ ጽንኩር ኩነታት ከመይ ጌርካ ትሓልፎ? ኣብ ውሕጅ ክመጽእ ከሎ መገዲ ውሕጅ ከመይ ጌርካ ትጸርግ? መንግስቲ ኤርትራ መግለጺ ደይህብ መን ኢኻ ንስኻ? መን ኢኺ ንስኺ? ነዚ ኩሉ ዝሰርሖ ትሰርሕ ነርካ ምስኦም ወይ ትሰርሒ ነርኪ ምስኦም? ከምኡ ኢልና ኣክንዲ ንምልሰሎም ደድሕሪኦም ሓቁ እኳ እዩ። መንግስትናስ ከምዚ ክብል ነይርዎ፣ መግለፂ ክህብ ነይርዎ። መግለፂ ብኣፍካ ጣቃ ቅጫ በጠቃ ዝበሃል ምስል ኣቦታትና ኣሎ። ናይ ምንታይ መግለፂ? ን16 ዓመት ተዓንቂፁ ዝነበረ ናይ ሰላም መስርሕ ሕጂ ተተግቢሩ እንታይ ኢኹም ደሊኹም ልዕሊ ሰላም? እንታይ ኢሉ መግለፂ ክህብ? ኩሉ ኣብ ዲያስፖራ ዘሎ ኤርትራዊ ኮምፓሱ ስሒቱ እዩ እንተበልና ምግናን ኣይኮነን። ኮምፓስና ከይንስሕት ግን ሃገራዊ ንቕሓት እንታይ ማለት እዩ? ሓይሊ ይብልናን። ኣብ ጽንኩር ኩነታት ክንሰግር ኣይንኽእልን። ንጽንኩር ኩነታት እንታይ ኢልና ክንምክት ኣይንኽእልን። መንግስቲ ኤርትራ ዝዛረቦ ፈልጥ፣ ዝሰርሖ ፈልጥ፣ ዝገብሮ ፈልጥ፣ ዝመጾ ፈልጥ። ኣብ ልዕሊ ኣቦኻ ኣነ ኣቦኻ ይበሃል ድዩ? ነውሪ። ኣብ ልዕሊ መራሒ ሃገር፣ ልዕሊ ካልእ መራሕቲ ክንከውን ንጽዕር ዘለና በየና ተጠምዚና በዚኦም ዋና ዘይብሎም ናይ ቀትሪ ኣኽላባት ማለት እዩ። እሶም ዶ ዝጸሓፍዎ ተጎይ መግለጺ ክህብ ነይርዎ። ንዓሰብ ብክንደይ ንወርሒ ሂብዋ፣ ንዓመት ክንደይ ወርሒ ሂብዋ፣ ንዓሰብ ብኸመይ ኣጠቓቕማ፣ ዝርዝር ኣስማት ከውጻል። ናይ እንዳ መን ኢኻ ስኻ ዝርዝር ወዲ ዝርዝር ትብል? መን ኢኻ ስኻ? መን ኢኻ ስኻ? ንሕና እኮ ዜሮ ዘይኮነ ዜሮ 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 ኔጌቲቭ እኳ ኢና ዘለና። ኣብ ኔጌቲቭ ናትና ክተውርዱ ነቲ መንግስቲ እዚ ሰላም ዝመጽእ ኢልና ንስኹም ሓሲብና ዲና? ጅሆ ተታሒዙ፣ ወያነ ሰላም ዓንቂጻ፣ ተዓንቂጹ፣ ተዓንቂጹ፣ ተዓንቂጹ ዕንኪላ ኣሎ ነይሩ። ከምዚ ሕጂ ዝገብርዎ ዘለዉ እዚኦም ናይ ኣዛብእ ናይ ቀትሪ። መንግስቲ ኤርትራ ግን ዝገብሮ ስለ ዝፈልጥ ነቲ ሰላም ዘይደሊ ሓፍ ኣቢሉ ኣብ ካርሸል ይድርብዮ። ኪድ ጥፋእ ብጉድካ ትግራዋይ ተንቤን ምሳኻ ምርዳእ ኣይድልን። ንዓኻ ዝመስል ግን ረኺብካ ኣለካ መንግስቲ ረኺብካ ረኺቡ። ቻው። ኣነ ንስኹምን ኣይገበርናዮን ግን ክዳኖም ቀዳድ፣ መራሕትና ጫማ የብሎም፣ ሰራዊትና ነዚ ገይሮም እዮም ግን ሃገር እንዳልምዑ ነቲ ድመስሎም መንግስቲ ተኸይሎምልና ተወዲያ። Game is over። እንታይ የዛርበኩም ኣብዚ? ሕጂ መግለፂ ስለ ዘየውፅአ፣ መግለፂ ስለ ዘየውፅአ እንታይ ኢሉ እዩ መግለፂ ከውፅእ? መግለፂ መስርሕ ሰላም ተዓናቂፉ ነይሩ፣ ሕጂ ተግባራዊ ኮይኑ ኣሎ። እንኳዕ ሓጎሰኩም ኢልና ኣሎ። ኣሜን፣ ሓጎስ ሃብካ ንበሎ ንመንግስቲ። እንታይ ከም ደለኩም ካልእ? ዓሰብ ክንደይ ኮንትራት ሂብዎ እንታይ ይምልከተና? ነቲ ሃገር ደዋፃ ገይሩ ኣሎ። ዋላ ብናፃ እስኪ ሃቦም፣ ዋላ እስኪ ብናፃ ሃቦም። ብናፃ ክቦም ከሎ ግን ናቱ ዕላማ ኣለዎ። በዚ እንድሕር ወደብ ብናፃ ሂብዎም ካልእ ግን ዝረኽበሉ ኣሎ፣ ምስ ህዝቢ ዝራኸበሉ ናይ ንግዲ መስመር ተኸፊቱ ኣሎ። መስመር ናይ ባቡራት ክኽፈት እዩ። መስመር ናይ ኣውቶቡስ ክኽፈት እዩ። መስመር ናይ ኣየር ክኽፈት እዩ። መን እያ ትመውት? ሱዳን። ኢልኩም ኣልቅሱላ ንሱዳን። Game is over ናይ ሱዳን ሕጂ ኣብቂዑ። ንሸገራ ተዓሚማ ትኸይድ ጓል ኣላ ድያ ሕጂ? ወይ ንኸሰላ ተዓሚማ ትኸይድ ኣላ? እንታይ ገዲስዋ ንሑመራ ዘይትኸይድ? ኣብ ሑመራ ዘሎ ንብረት እኮ ብሱዳን እዩ ዝኣቱ ነይሩ። ቡን ተደሊኻ ብሱዳን ጌርና ነምፆ፣ ዙርያ ተደሊኻ ብሱዳን፣ ብኣካል ከይድካ ትገዝእ ትድኳን። ድሕሪ ዝደርብሓና ኮይኑዎ ንሓንቲ ኩንታል ጣፍ ክንገዝእ ብሱዳን ጌርና 2000 3000 ንሸጣ ተነይርና፣ 500 ሂብካ ካብ ሑመራ ከይድካ ተምፃ ተወዲኣ። መኽስብ ድዩ ዋላ ዝኽሳራ? ስለዚ ዋላ ነቲ ወደብ ንመንግስቲ ኢትዮጵያ ብናፃ ሂብዎ ንዓኹም ኣይምልከተኩም እዩ፣ ነቶም ኣዛብእ ናይ ቀትሪ። መግለፂ ደይሃበ ኸ ኣይንበል ንሕና። ሰብ ክበሃል እንድሕር ኮይኑ ኣብ ዕላምኡ ክፀንዕ ኣለዎ። ንፋስ መፅዩ እንድሕር ስቕ ኢሉ ሸለብ ገለብ ድብል ኮይኑ፣ ህቦብላ መፅዩ እንድሕር ዘይኮን ኮይኑ የለኻ። ቁሪ ተኮይኑ ቆሪረ ትብል፣ ሙቐት ተኮይኑ ሙቐት ኮይኑ መትሓዚ ይብልካ። ስለዚ ብኸመይ ዲኻ ሃገራዊ ትብል? ብኸመይ ኢኻ ሃገራዊ ክትብል? ሃገራዊ ክትከውን እኮ እታ ሃገር ትደልዮ ኣብ ምረትን ቅንጅሕትን ኣብ ሰላምን ኩሉ ክትህሉ ኣሎ። ኣነ ከም ዝደልዮ ኩሉ ነገር ከም ዝደለኽዎ ኩሉ ነገር ምኾነ። ብሓንቲ መዓልቲ ውድእ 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 ኣቢለ ናይ ዶብን ገለ መለን ፍርርም ኣቢለ ምደለኹ እኮ። እዚ ግን ስምዒት፣ ስምዒት ኣካይዳ ኣይኮነን፣ ሕጊ ኣይኮነን። ነናቱ ኣለዎ ብሕጊ ገደብ ኣሎ። ቁፅሪ 1፣ ቁፅሪ 2፣ ቁፅሪ 3 ፅላት ብፅላት ገይሩ ኻት መንግስቲ ዝሰርሓሉ ኣሎ። ስለዚ ክንደይ ተኻሪሙ ወደብ እዚ ሕንቅል ሕንቅሊተይ ከምኡ ዝብለካ ስጋ ኣይምልከተካን። ናይ ጅባኻ ግበር። ዋላ እቲ ወደብ ኣታዊ ቢልዮናት ተኾነ ኸ ንመንግስትን ንህዝብን ኤርትራ እምበር ንዓኻ ኣይምልከተካን። ነቶም ኣዛብእ ናይ ቀትሪ ኣይምልከተኩም፣ ነቶም ኣኽላባት ዋና ዘይብልኩም። ኣብዚ ኸ እቲ ህዝብና ሸገርገርገርገርገርገር ሃገራዊ ትብሎ ይህ ንምንታይ ይህ ጴንጤ ኣትዩ ሃሌሉያ ኢሉ፣ ሃሌሉያ በል ስጋዕ መዓልቲ ክንደይ ሃሌሉያ ክብል። ኣብ ኤርትራ ሕጊ ሃይማኖት ኣሎ። ኣብ ገዛኻ ኮንካ ተደሊኻ ንደንጎላ ኣምልኽ፣ ተደሊኻ ንኣምላኽ ኣምልኽ፣ ተደሊኻ ኸዓ ከይምለካ ንበር። ካብኡ ወፂኻ ክትዕንድር እንድሕር ኮንካ ግን ሕጊ ኣሎ ኣብቲ ሃገር፣ ቀይዲ ኣሎ፣ ቀይደካ እዩ። ካብቲ ወፂኻ ዘለኻ ተኣለ ደኣ ንዓ ምእተው ኣለካ ኢሉ እትወካ። ኣይኣቱን እየ ተልካ ሕጊ ኣሎ፣ ብሕጊ ትፍረድ። ሕጊ ኣሎ እኮ ኣብ ኤርትራ፣ ሓዊ ሓዊ ጨኑ ሕጊ። ኣምሓሩ ኣትዮም፣ እዎ ኣምሓሩ ከኣትዉ እዮም፣ ንድሕር ተዓሪቕና፣ ንሕና እውን እኮ ክንከዶም ኢና። ስለዚ ኩሉ ግዜ ክንፈልጦ ዝግብኣና ንሕና ሃገራውያን ኢና ንብል ኮይንና፣ ሃገራዊ ክትከውን ክንደይ ሪኢኹም ኣብዚ ሶሻል ሜድያ ኩሉ ናትና ኣይኮነ ንብለኩም ነይረ ኣነ ቅድሚ ዓመት። ሪኢኹም ነቶም ሃገራውያን ጓል ህግደፍ እየ፣ ወዲ ህግደፍ እየ ዶ፣ ናይ ውጭ ጌርካ፣ ኣነ ጓል መሓሪ እየ ዶ፣ ኣነ ወዲ መሓሪ እየ ዶ፣ ኣነ ፍረወይኒ እየ ዶ፣ ኣነ ታባ እየ ዶ፣ ኣነ ደንደን እየ ዶ፣ ኣነ ሽደን እየ ዶ፣ ኩሉ ሪኢኹሞ ዶ ሕጂ እቲ ሓቂ? ኩሉ ንዓና መሲሎም ኣብ ውሽጥና ይኣትዉ። እንታይ ክንገብር ኣለና? ካብ ጸላኢና ዘይኮንናስ ካብ ፈታዊና ክንጥንቀቕ እዩ ዘለና። ሓቀይ ዋላ ተጋጊ? እርከ ንዓና ተመሲሉ እዩ፣ እቲ ጸላኢ ረቂቕ ዝበሃልካ ንዓኻ ተመሲሉ ኣሎ። ከምዚ ኣብይ ኣሕመድ ዝበሎ፣ ንህዝቢ ኤርትራስ ብቦምብ ፈቲና፣ ብነፋሪት ፈቲና፣ ብኩሉ ዘይፈተናዮ ነገር ኣይሰዓርናኩምን እዩ። ንዓኹም ትስዕር ግን ሓንቲ ጽዋር ረኺብና ኣለና፣ ንስኻ እንታይ ኢልዋስ ፍቕሪ እያ ኢሉ። ንዓና እንታይ እዮም ክገብሩና ሕጂ? ብፍቕሪ ተመሲሎም ኣብ ሶሻል ሜድያ እውን ንዓና መሲሎም ክዓዩ ዝጸንሑ ነይሮም እዮም። ኣለዉ ሕጂ እውን። ገለ ኢለኩም ናይ ረብሓ ናይ ቢዝነስ እዩ። ዓዲል ኪዳ ኣብ ዩቱብ ምሻጥ። እዚ ሕጂ ናይ ረብሓ እዩ። ሃገራዊ ኣይኮነን ዘገድሰካ፣ ቅድም ረብሓኻ ኢኻ ተገድስ። ናይ ረብሓ ሰብ ሃገር ተሃሉ ኣይተሃሉ ኣይግድሸን እዩ። ኣይግድሸን እዩ። ኣብ ሽዋ ተሃሉ ሃገር ትቆምጠል ጥራይ ትድበልዖ እዩ፣ ትድምቅሮ እዩ ስደል። እቲ ንዓኻ ተመሲሉ ዝኣቱ ኸዓ ካልእ ዕላማታት ዝኣቱ። ንኣብነት ብዛዕባ ግሩፕ ካብ ትጅምር ሶሻል ሚድያ ጉሩብ ኣነ ይፈቱን እየ። ዋይ ጉሩብ ዘይፈቱ ኣነ? ከይትሓርዱኒ ከይትበልዑኒ። ጉሩብ ዕላማታት ኣለዎ። ጉሩብ እንታይ እዩ? ኣዕናዊ። እንታይ እዩ ዕንወቱ? ንኣብነት እዚ ሃገራዊ ሶሻል ሚድያ እንድሕር ኮይኑ ብዚ ኣነ ንኣብነት ኣብዚ ኣነ እከታተል። ካብዚ ወፂአ ካልእ ጉሩብ ዝፈሊ እንታይ ይመስልኩም ሕጂ? ነቲ ሃገራዊ ንቕሓት ወይ ከዓ ነቲ ሃገራዊ ሓድነት ኣብ ሓደ ሰሚርና ዘድልየና ዕላማ ከይንገብር ፋሕፋሕ ንምባል ዕላማታት ኣለዎ እዚ ሕጂ። ንኣብነት ጀብሃ ነይራ ሓቀይ? ህዝባዊ ሓይልታት ተፈንጭላ ወፂኣ ኸው። ምክንያቱ ነቲ ናይ ጀብሃ ክትዕንዎ ኣሎ። እቲ ኣካይዳ ደስ ኣይበላ። እዘን ካብዚ ናይ ሃገራዊ ሚድያታት ሃዲመን ካልእ ደውፃ ከ እንታይ እየን? ነዚ ሃገራዊ ሚድያ ንምዕናው 50 ሰብ ሒዘን ኣምስያ፣ 20 ሰብ ሒዘን ኣምስያ፣ ንሕና ካብኡ ክንገም ጌርና ክንዕንዎ ኣለና ዝብል ስትራተጂ ሒዘን ንኸዳ። እቲ ጉሩፕ ማለት እሱ እዩ ትርጉም። ካልእ ትርጉም ዝበሃል የብሉን። እዚኦም ከዓ ዝኹረዩ ስትራተጂ ዕላማ ዘለዎም። ዕላማታቶም እዚ ካልእ ይብሉ ንፁር እዩ። ኣነ ንዶሽካ እንድሕር ኣብ ዝረኽቦ ኮይነ ንምንታይ ኣነ ናይ በይነይ ንዶሽካ ረኽቦ? ሓወይ ተኮይኑ ወይ ወዲ ሓቦይ ተኮይኑ ፕራይቬት ገይረ ክረኽቦ ክእል እየ። ወይ ናይ ኣቦይ ናይ ኣደይ ናይ ኣሕዋተይ ክህልወና ክእል እዩ። ኣነ ፅሒፈ ክገድፍ፣ ኣትዩ ነይሩ፣ ፅሒፉ ነይሩ፣ ባ ፅሒፉ ከይዱ። ደሓን እዩ፣ ሰዓት 2 ኣትዩ ነይሩ ክብሉ ይኽእሉ እዮም። ናይ ፋሚሊ እንተለና ግሩፕ ኣትዩ ነይሩ፣ ሰዓት ክንድዚ ኣይረኸብክዎን ኣነ እምበር ኣብኡ ነይሩ፣ መፂኡ ነይሩ፣ ወይ ነደይ ወይ ነቦይ ወይ ንሓወይ ይረኽቡ ይኽእሉ። ካልእ ካብዚ ኮሪኻ ግሩፕ ምኽፋት ግን እዚ ሓደ ስትራተጂ ናይ ምንታይ እዩ? ኣዕናዊ ሚድያታት ማለት እዩ። ነዚ ሚድያታት ምዕናው። ሄኖክ ግሩፕ ኣይፈቱን እዩ፣ ሄኖክ ግሩፕ ኣይፈቱን እዩ፣ ከምዚ ስለ ዝበለ እዩ፣ በይኑ ክሰርሕ ስለ ዝደለየ ክትብሉኒ ትኽእሉ ኢኹም። ከምኡ ግን ኣይኮነን። ኣነ ጉድለት ከም ዝህልወኒ ፈልጥ እየ። 1100 ኣብዚ ሶሻል ሚድያ 24 ሰዓት እናተዛረብኩ 3000 ትረኽቡ። ሓውና ኢልኩም ሸለል እንተዘይልኩምኒ ወይ እንተዘይልክናኒ መሊኡ ኣለኒ ጌጋ። እሱ ግን ኣይኮነን። ንዓይ ኣብቲ መሰረታዊ ዕላማታት ወይ ንቕሓት ክትውድብኒ ዳ ይትግባኣኩም እምበር ምሳይ ኮሪኻ ኣይኮንካን ወይ ንዓይ ክትዕኒ ኢልካ ኣነ እኮ እዚ ኣይክፈለሉን እየ። ዝኽፈለሉ ግን ሃብቲ ኣለምን። ኣነ ካባኹም ብዙሕ እየ ዝረክብ። እንታይ እየ ዝረክብ? ኣብ ዓለም ክትነብር እንድሕር ኮይና ሓንቲ ሃገር፣ እወ፣ ህዝቡ ሓድነቱ ከትርር ኣለዎ። ህዝቢ ክነቃሕ ኣለዎ። ህዝቢ ክውደብ ኣለዎ። ህዝቢ ክዓጥቕ ኣለዎ። ስለዚ ሃገረይ እንድሕር ዘይዓንያ፣ ህዝበይ እንድሕር ዘይተበቲኑ፣ ካብዚ ንላዕሊ ደሞዝ ኣለኒ። ዓሻ ዶላር ርኢ ኸውን፣ ኤሮ ርኢ ኸውን፣ እዚ ሃላይ እዩ። ደንቆሮ እዩ። ኣነ ይኣኽለኒስ። ካብኡ ንላዕሊ መኽስብ ኣሎ ድዩ? ኣነ ልዕሌኹም ኩላኹም ክፈል፣ እቶም ከምኡ ጌርኩም ትሸጥኩ። እቶም ከምኡ ጌርኩም ትሽቅጡ፣ ኣነ ልዕሌኹም ክፈል። እርከ ምስ ህዝበይ ቂምታ ይብለይ፣ ምስ ህዝበይ ጽልኢ ይብለይ፣ ምስ ህዝበይ ፍቕሪ ኣለኒ፣ ምስ ህዝበይ ሓድነት ኣለኒ። ነቲ ዝገብሮ ብሕልና ይዓግበሉ፣ ብውሽጠይ ይዓግበሉ፣ ብመንፈሰይ ርጉእ እየ። ኣብ ዝመስሐኒ ሓድር እየ። ድሕተተሉ የብለይ፣ ድሓተኒ ይብለይ፣ ድሓቶ ይብለይ። ካብዚ ንላዕሊ ሃብቲ ኣሎ? ዓሻ ካልእ ገንዘብ ኣለኒ ብልኸው። ኣነ ግን ዕጉብ እየ። ልዕሊ ማንም እቶም ዝኽፈሉ እዚ ክፍሊት ናተይ። ንዕኡ ኢለ ስለ ዝጀመርክዎ ከዓ መሰረታዊ ዕላማታት እውን ኣነ ዕጉብ እየ። ስለዚ እቶም ሃገራውያን ንበሃል ሕጂ ዘለቕለቕ ትብል ዘላ ቀደም እውን ኣትሒዝና ንፈልጦ ኢና። ብጉሩብ ኣምሲልካ ሃገር ምዕናው፣ ብጉሩብ ኣምሲልካ ነንሕድሕድካ ምብልላዕ፣ ብጉሩብ ኣምሲልካ ናይ ሕሜታ ምኽፋት፣ ብጉሩብ ኣምሲልካ ናይ ካልእ ምግባር፣ ብጉሩብ ኣምሲልካ ኣነ ከምዚ እየ፣ ኣነ ከምዚ እየ። ተጋሩ ሕጂ ኣብ ውሽጥና ኣትዮም ደይ መደይ ኢሎም ዝሰርሑ ከም ዝጸንሑ፣ ሕጂ ግዜ ምስ ነውሐ በዓል እዩ ዝፈንዳ፣ በዓል እዩ ዝወጽእ። ቀስ እንዳበለ፣ ቀስ እንዳበለ ፈቲኻ ጸሊእኻ ኣነ ትግራዋይ የብለካ ሓደ። እዎ ትግራዋይ ካብ ቀደም ከመን ኤርትራዊ ኢልካ ሓደ ክልተ ኣዳናጊረ ጸኒሐ ክብለካ ክእል እዩ። ተጋሩ ኣሕዋትና እዮም። ብምንታይ? ብጉርብትና ዳእዎ። ብወለዶ ግን ኣሕዋትና ኣይኮኑን። እሶም ተጋሩ እዮም፣ ንሕና ኤርትራውያን ኢና። እሶም ከዓ ኢትዮጵያውያን እዮም፣ ተጋሩ እዮም። ኣነ ኣሕዋተይ ብለካ ደኾን ስሱ ኣላታ፣ ናትካ ኣሕዋት እዮም፣ ኣሕዋትካ ኣክብ ወይ ናብ ኣሕዋትካ ተጠርነፍ። ኩላ ተሓቢኣ ዝጸንሐት ኣብ ከምዚ ግዜ ዘይቆልዖ የለን። ግዜ መምህር እዩ። ኣብ ግዜ ከዓ ኩሉ ፋሕፋሕ ይብል። ንግዜ ግን ብኸመይ ኢኻ ትስዕሮ? ዓቃል ምስ ትኸውን። ዓቃል ምስ ትኸውን፣ ንውዑይ ኩነታት ተጻዊርካ ምስ ትሰግሮ፣ ኩሉ ክሓልፍ ኢልካ ምስ ትኣምን፣ ኣብ መጨረሻ ግን ዓወታት ምስ ረኸብካ ከዓ ሽዑ ትሕጎስ ማለት እዩ። እቲ ቀንዲ ከፊኡ ዘሎ ኣብቶም ሃገራውያን ንብል መርገጺ ዘይብልና ኮይኑ። ግደፈና፣ እዚ መንግስቲ ዝሸጣ፣ እዚ መንግስቲ፣ ኩሎም ሃገራውያን ግን ብምንታይ እዮም? ከምቲ ኣነ ዝብለኩም ብባንዴራ ምኽዳን እዩ። ንቕሓት ዘይብሉ ሕብረተሰብ ከምዚ ውጭ ዝብሎ ሽፍታ እዩ። ብባንዴራ ምኽዳን ኣነ ኤርትራዊ ኢለ ኣይፈልጥን እየ። ካራባታ ገይሮም 24 3 ሰዓት ኣነ ሃገራዊ ኢለ ኣይፈልጥን እየ። ስምዒታዊ። ንምንታይ? ከምዚ ዓይነት ስለ ዘለዉ ሃገራውያን ኢልኩም ክትጭድሩሎም ዝጸንሓኹም ወይ ክትጭድራሎም ዝጸንሓኽን ንዓና ተመሲሎም ብባንዴራ ስዕሲዖም። ኣብ ውሽጢ ግን ሃገራዊ ንቕሓት ኣይጸንሐን፣ ሃገራዊ ዕጥቅታት እውን ኣይጸንሑን። ካብዚ ተበጊሰ ንኩሉ ክነቅፍ ኢለ ኣይኮንኩን። ህዝብና ሓያል እዩ፣ እቲ ዝኣመነ ኣሚኑ እዩ። እቲ ዘይኣመነ መሸቀጢ ዝገብሮ ነቲ ዝኣመነ ግን ኣብ ውሽጥና ግን ክንደይ ኣለዉ ባንዴራ ተቆኒኖም ካራባታ ገይሮም ንዓና ፋሕፋሕ ከብሉ ከይደቀሱ ዝሓደሩ ማለት እዩ። ኣየኖት እዮም? ካብዞም ዋና ዘይብሎም ኣኽላባት ናይ ቀትርን ካብዞም ዕሱባት ናይ መልመፅቲ ሳሕልን ማለት እዩ። ስለዚ ኣብ ከምዚ ኩሉ ግዜ እንታይ ክንገብር ኣለና? ንዓና መሲሉ ክቐትለና ዝኽእል ሰብ ረቂቕ ምዃኑ ፈሊጥና ኩሉ ግዜ ካብቲ ሃመማ ሓኸለ ምውፃእ ተኽእሎ ክህልወና ኣሎ። ንቕሓት እሱ እዩ። መን እዩ ጸላኢ? መን እዩ ፈታዊ? መን እዩ ጸላኢ? ኣብዚ እኮ ነይሮም ናይ ምሳና እኮ ንዓና መሲሎም ዝኸዱ ከም በዓል ፈላሲ ዑና ጉዶ ወዲ ሰሎሞን ማለት እዩ። ምሳና ተመሲሎም እኮ ክንደይ ምስ ባዕዲ ኢድ ዝነበሮም እኮ ምሳና ጸኒሖም እዮም እኮ። ንዓና ተመሲሎም እዮም ግን ዝሰርሑ ነይሮም። ንሕና ከዓ ንዕኡ ተመሲልና ክንጎይ ኣለና። ኣብ መጨረሻ ኩሉ ትደድሊ ምስ ረኸብካ ስቶፕ፣ ጌም ኢዝ ኦቨር ትብሎ። ስለዚ ኣብ ከምዚ ኩሉ ግዜ ሕጂ ፈለስቲ ዑና ጉዶ ምሳና ከም ዘለዉ ፈሊጥና ረቀቕቲ ሰባት ክንከውን ኣለና። ምስ ዝነፈሰ ንፋስ እንድሕር ንዝረብ ኣለና ግን የለን ትመትከል፣ የለን ትንቕሓት። ሓያላት ንኹን፣ ሓያላት ንኹን። ብምንታይ? ብጽንዓት፣ ብትብዓት፣ ብመትከል። ውድብ ህዝባዊ ግንባር እንድሕር ኣሚንካ፣ ንምንታይ እንድሕር ክርስትያን ኮንካ ክርስትያን ክሳድካ ክትሕረድ ኣለካ። እስላማይ ተኾንካ እስላማይ ክሳድ ክትሕረድ። ውድብ ህዝባዊ ግንባር እንድሕር ኣሚንካ እምነት እዩ። እሱ ዝገብሮ ኩሉ ንሃገር ይጠቅም እምበር ንሃገር ዝጎድእ ኣይገብርን እዩ። ዝገብር ነይሩ እንተትኸውን ከምዚ ከማይ ከምዚ ከማኹም ሃገር ገዲፉ ምሃደመ። ነቶም በላሕቲና ዝብሉ ጻዕዱ ኸ ማእመነ። ዝኾነ ካምፓኒ ኣብ ኤርትራ ኣትዩ ዘሎ ሸር ዘይብሉ ካምፓኒ የለን። ክትኣምኑ ውድብ ህዝባዊ ግንባር ማዕረ ክንደይ በሊሕ ምዃኑ። ናይ ዛራ ሸር እዩ መንግስቲ ምስኡ፣ ናይ ብሻ ሸር እዩ። ኩሉ ካምፓኒ ኣትዩ ዘሎ መንግስቲ ኤርትራ ፍርቂ ኣለዎ። ንምንታይ? ምኽንያቱ እንድሕር ዘይ ዋና ገዲፍካዮ ናጻ ኾንካ፣ እወ፣ ካብ ጠቕሙስ ክሳርኡ ስለ ዝበዝሕ። ሃገር ሕሊፍካ ይሽየጥ ወላ ሓመድ ዋና ክህልዎ ኣሎ። ኣብቲ ውሽጢ ሰራሕተኛታት ኤርትራውያን ክትከውን ኣለካ። እዚ እቲ መሪሕ መንግስቲ ዝበሃል፣ እዚ እቲ በሊሕ መንግስቲ ዝበሃል። ከም ናይ በዓል ቻይና ጋቦን ገለመለ ዘሸይጠን በሊዕወን፣ ከም በዓል ሳውዝ ኣፍሪካ ዝበልዕወን ዘሎ ትሪኦና ኣሎ። ከም በዓል ቻይና፣ በዓል ደቡብ ሱዳን ን20 ዓመት በይና ትበልዑላ ስቕ ኢላ ብናፃ። ድሕሪ 20 ዓመት ምስ ተወደአ እንታይ ክጠቕሞ? መንግስቲ ንሃገር ሕሊፉ ዘይህብ እዩ። ይፅረፍ፣ ይሕመ፣ ይዋረድ፣ መኽስብ ግን የብሉ። ነዚ መንግስቲ እዚ ከዓ ብመትከል ክንኣምን ኣለና። ብመትከል ክንኣምን እንድሕር ኮይና፣ ዋላ ኣብቲ ክሰዓረሉ ዝደሊ ከዓ ኣብ ጎኑ ደው ክንብል ኣለና። ኣብ ፅቡቅ ግዜ ጥራሕ ኣይኮነን፣ "ኦ፣ ግደፍ እየ፣ ግደፍ እየ።" ብድሕሪ ኮምፒተር ኮይና ንቤት ፅሕፈት ህዝባዊ ግንባር ሪኣቶ ዘይትፈልጥ ትግዕር ኣላ እኮ እያ። ንቤት ፅሕፈትና ሪኢኹሞ ዘይትፈልጡ፣ ሪኢኽኖ ዘይትፈልጣ ትግዕራ እኮ ኣለኽን። ሪኢኹሞ ዘይትፈልጡ ስምዒት እዚ ንቕሓት ኣይኮነን። ተግባር ዘይብሉ ስምዒት ጥራይ ሃልኪ፣ ንእዝኒ ጥራይ፣ ንዓይኒ ጥራይ። ኣብ ቁም ነገር ተግባር የለን። ከም ጓቁሜን ኣብ 2 ዓመት 3 ዓመት ንዓዲ ክትከይድ ከለኻ እኮ 200 ትኸፍል ሰብ ኣላ። ክትከይድ ከለኻ ጥራይ ክኸይድ ስለ ዝደለኹ 200 ከፊላ ትኸይድ ኣላ። እዚ ድዩ ሃገራውነት? ኣይኮነን። ጓሶት ኣለውኻ፣ ምስ ጓሶት ተራዳዳእ፣ ምስ ጓሶት ሸርኩን። በላሕቲ ጓሶት ከማን እንተልዮምኻ ምስቶም በላሕቲ ጓሶት ኩን። ሕማቓት ጓሶት እንተልዮም ከዓ ነቶም ሕማቓት ጓሶት ከዓ ሕግታት ከምዚ እንተትኾነልና ኢልካ ተራዳዳእ። ኣብ ፌስቡክ ባንዴራን ካራባታን እሱ ጥራሕ ኣይኮነን ኣኻል ሃገራዊ። ስለዚ ነዞም ኣኽላባት ንምንታይ ኣምፂኻዮም? ስለ ዘኽበርክዎም ኣይኮንኩን ኣምፂኦም። እዞም ኣኽላባት ግን ንኹሉ ብዙሕ ሰብ ነቲ ሰንኮፍ ንቕሓት ዘይፀንሖ ሰብ ሰንከልከል ኣብሉ ኣሎ። ሰንከልከል እንተዘይወደቅኩምስ ዋላ ሰንከልከል ትብሉ ኣሎ። ኣታ ሄኖክ ከምዚ ኮይኑ፣ ኣታ ሄኖክ ከምዚ ኮይኑ፣ እዛ ዓሰብ እንተደዊራ፣ እዛ ከም ተደሚርና፣ እዚኣ ከምዚ ኮይና። ሃገራውያን ትብሎም ዓበይቲ ዓበይቲ ትብሎም ተኣምነሎም የለ። ንምንታይ? ንቕሓት የለን። ሕጂ ሓደ ሓደ ግዜ ስወረ እዚ ኩሉ ኣብዚ 2 ዓመት 3 ዓመት ከይድካስ እንታይ እዮም ዳ ክዕልሉ ድዮም ዝመፁ? እንታይ ኢኻ ትብል? ኣነስ እንታይ ክገብር ኣለኹ? ምክንያቱ ሓደ ሓረስታይ ክዘርእ ከሎ ከፍሪ ኣለዎ። ሓቀይ እንድየ? ሃገራዊ ንቕሓት ክትጉስጉስ ከለኻስ ኣልሚኖ ንቑሕ ክትረክብ ኣለካ። 60 ክሳራ 40 መኽስብ እንተኮይኑ ተስፋ ትቆርፅ ኢኻ እኮ ሓደ ሓደ ግዜ። እንታይ ድዮም ዝገብሩ ዝመፁ ኢኻ ትብል? ሃገር ኤሮማይ ተሸይጣ፣ ሕሊፍ ሂብዋ፣ ሕሊፍ ሂብዋ። ዋ፣ ኣበይ ነርካ ንስኻ ደኣ እቲ ኣብኡ ከሎ ምረትን ቅንጅሕትን እንዳሓለፈ? መትከል ህዝባዊ ግንባር እምነት እዩ። ክትኣምን ጥራሕ እዩ ዘለካ። ተኣምነሉ ኢልካ ካ ድቅስ ኢኻ ክትሓድር ዘለካ። ህዝባዊ ግንባር መንግስትና ምዃኑ ሃብታማት ኢና ንሕና፣ ዕድለኛታት ኢና። ካባይን ካባኹም ዕድለኛታት ግን ሰማእታትና እዮም። ዝገርመኩም ሰማእታትና ዕድለኛታት እዮም ውድብ ህዝባዊ ግንባር ምዃኑ መንግስቶም። ሰማእቲ ንምንታይ ስውኡ? ትርጉም ሰማእቲ ዝፈልጥ መንግስቲ ኣለና። ትርጉም ስንኩላቱ ዝፈልጥ መንግስቲ ኣለና። ትርጉም መንግስቲ ክንፈልጥ እንድሕር ዘይንኽእል ኮይንና ግን ብሰማእታት ዝሽቅጥ፣ ብስንኩላን ዝሽቅጥ መንግስቲ ከምዚ ናይ ትግራይ ማለት እዩ። ወርቂ መብሊዖም፣ ወርቂ መስተዮም፣ ወርቂ መደቀሲኦም፣ ወርቂ መሸኒኦም። እዚኦም እዮም እቶም ሰማእታትን ስንኩላትን ዘይፈልጡ። ኣበይ ኣለዉ ስማዕ ተጓሒፎም ከም ናይ ኣድጊ። ኣበይ ኣለዉ ስንኩላን? እንድዒ ከምዛ ናይ እግሪ መኸል ነበረት ሪኢኹማ ዶ? ልዕሊ 20,000 ክኸውን ከሲሮም ኩናት ኣይገበርናን፣ ብጨና ዲኹም ኣላሊኹሞም ናትና ምዃንኩም ኢሎም። እዚ መንግስቲ እዚ እንታይ ይበሃል? ናይ ውልቁ ስልጣን ገይሩ ንህዝቢ ክረግፅ ዝተመርፀ ማለት እዩ። መንግስትና ግን፣ ሰማእታትና ግን ዕድለኛታት እዮም መንግስቲ ኤርትራ ምዃኑ መንግስቶም። ብድሕሪኦም ቃሎም ዘይጠልም፣ ብድሕሪኦም ቃሎም ዘይዕብር፣ ምእንቲ ትካቦ ምፅወታ ንለወብኦም ዘይድፍር። ስለዚ ሰማእታትና ክቡራት እዮም። ውድብ ህዝባዊ ግንባር ዋላ ሓንቲ ዓቕሚ ካብ ሳሕል ኣብ መዕረፊኣ ዘቕምጥ መንግስቲ እዩ ዘለና። ነዚ መንግስቲ እዚ ክትሓሚ፣ ነዚ መንግስቲ እዚ ክተጸልም መን ኢኻ? እዚ መንግስትና ምዃኑ ዘይንፈልጥ ከ ንሕና መን ኢና? ቁሩብ ንሕሰብ፣ ንመራመር። ሃገራዊ ንቕሓት እንድሕር ክንመሃር ኣምሲና፣ ካባኹም ብዙሕ እየ ተማሂረ ድኸይድ ኣነ። ንስኹም ግን ካባይ ኣይትመሃሩን ኢኹም። ኣነ ግን ካባኹም ብዙሕ እየ ድመሃር። መን ኢኹም እፈልጠኩም፣ እንታይ ትገብሩ እፈልጠኩም። ንስኹም ግን ንዓይ እንታይ ይገብር ኣለኹ፣ እንታይ ይዛረብ ኣለኹ ግን ገለ ንዕላል ጥራይ ትመጹ መስለኒ። ንጸወታ ጥራይ ትመጹ መስለኒ። ንሰሓቕ ጥራይ ኢኹም ትመጹ መስለኒ። ከምኡ ምባለይ ኣይትጸልእዎ እንተኾኑ ግን ኣልሚኖ ኣብ መስመርና ኩሉ ግዜ ኣብ ስበት እዩ። ብዕራይ ናብ ዘበለ የብል ዕርፊ ጥራይ ኣጽንዕ እንታይ ድዩ ትርጉሙ? ምኽንያቱ እቲ ብዕራይ ከምዚ ከምዚ ክብል እዩ። እታ ዕርፊ ተጽኒዕካያ ግን ኣብ ትኸይድ የላን። ንስኢላ ትሓርስ። ኩሉ ምሕራስ ምሕራስ እዩ። ኣብዚ ኢና ክንተርር ዘለና እምበር ውድብ ህዝባዊ ግንባር መን ምዃኑ ዘይንፈልጥ ዓሰብ ተሸይጥ፣ ዓሰብ ክሸይጥ ኣይኮን ታኒካ ይሸይጥ እዩ። እታ ወርቂ ሓመድ ትኸይድ ዘላ እውን ንዝኾነ ሰብ ኣየሽካዕለላ። ኣብኡ ኣለዎ መንግስቲ ኤርትራ። ኣብ ማዕድና መንግስቲ ኤርትራ ፍርቂ ኣሎ። ካበይ ይምፅእ? ተለቂሑ። ተለቂሑ ግን ዕዳ እንዳኸፈለ ግን ሸር ኣሎ። ምኽንያቱ ሕሊፉ ክህብ ኣይደልን እዩ ንሃገር። ዋላ ሓመድ ትኹን መንግስቲ ኤርትራ ክህልው ኣሎ። እቶም ዝሰርሑ ኤርትራውያን እዮም፣ ከም ካልኦት ሃገራት ከይመስለኩም። ጻዕዳ ኣይሰርሕን እዩ፣ በጀካ እቶም ሓለፍቲ ናይ ማሽን ዝቆጻጸሩ፣ ኩሉ ናይ ጉልበት ማሽነሪታት ኤርትራውያን እዮም ዝሰርሕዎ። እዚ መንግስቲ ኤርትራ። ክነንብብ ክንክእል ኣለና መንግስትና፣ ክንፈልጥ ክንክእል ኣለና መንግስትና። መንግስቲ ኤርትራ መን እዩ? ብልሂ፣ ሓያል፣ ተባዕ መራሒ እዩ። ትርጉም ሃገር ፈልጥ፣ ትርጉም ሰማዕታት ፈልጥ፣ ትርጉም ስንኩላን ፈልጥ፣ ንኩሉ ቃሉ ዘይዕብር ከኣ ኣሎ መንግስቲ። ስለዚ ነዚ ህዝቢ እዚ፣ ነዚ መንግስቲ እዚ፣ እዚ ህዝቢ እዚ ናቱ ውድብ ክኸውን እንድሕር ኮይኑ ኸ፣ እቲ ህዝቢ ኸ ጽኑዕ ክኸውን ኣሎ። ከምቲ ኣብ ውሽጢ ሃገር ዘሎ ህዝብና። ኣብ ውሽጢ ሃገር ህዝብና ዘሎ እኮ ሽግር ዘይብሉ ከይመስለኩም። ንኩሉ ሽግር ተጻዊሩ ግን መንግስቱ ክሳብ ሕጂ ኣብ ደገ ውፂኡ ንፋስ ኣይሕረምን። ጠሚና ጸሚእና ኣይበለን። ክሓልፍ እዩ ይብላ ኣዴታትና እንድሕር ደው ኢልኩም። ክወግሕ እንዲ ክንደይ እኳ ወጊሑ፣ ክሓልፍ እንዲ ክንደይ እኳ ሓሊፉ። እዚ ደይኮን እዮም ኣቦታትና። ዕድለኛ እዩ መንግስቲ ኤርትራ እዚኦም ዝህዝቡ። ከምዚ ናይ ሱዳን ተጠምዮም ዕሽ ዕሽ እንዳበሉ ዝዘርኡ ወይ ከም ናይ ካልእ ሰብ እንዳቐተሉ ድረር ህዝቢ የብልና ንሕና። ሶ ኣብ ዲያስፖራ ዘለና ግን መትከልና መትከል ህዝባዊ ግንባር ክኾን ኣሎ። ህዝባዊ ግንባር ኣብ ርሱን ኩነታት ከም ወርቂ ዝኩላዕ እዩ። ህዝባዊ ግንባር ኩሉ ግዜ ኣብ ሽግር ግዜታት ተባዕ ውድብ እዩ። ዓለማት የለኻን እንዳበላ፣ ርእሱ የለኻን ኣብዛ ዓለም ክትጠፍእ ኢኻ እንዳበላ፣ ንጥፍኣቱ ዘይተኣደነ ኣፅዋር እናለኣኻ እናሰርሓ እኮ ዘይጠፍእ ዘይርዕድ መንግስቲ እኳ ቀደምን ሕጅን 30 ዓመት ዝሕለፎ ምረት መንግስቲ ኤርትራ ሕጂ ዝሕለፎ ምረት ይኸፍእ። እገዳ፣ ሁማን ትራፊኪንግ፣ ዝሑል ኲናት፣ ንዚ ኩሉ እዚ ተፃዊሩ ከመይ ዓይነት ከፀሮ ነይሩ? ስሒቑ ኢዱ ከምዚ ገይሩ፣ እወ ክበኪ ደሊኹሞ መንግስትና? ስሒቕዎ ኣበይ ድዩ ነይሩ? ኣብ ጸላም ኮይኑ ነይሩ። ኣብ ሽግር እኳ እዩ ነይሩ። መንግስትና ክስሕቕ ኣሎ። ክዳን ተኸዲኑ፣ ክዳን ዘይኮነ ወርቂ ክኽደን ከማን ይግብኦ። ኣይገበሮን እምበር ወርቂ ከማን ክኽደን ይግብኦ መንግስትና። ኣበይ ነይሩ ግን ክንፈልጥ ክንክእል ኣለና። ኣብ ዲጋ ጥራይ ድፍሕር ኣይኮነን። ሃገር ክትህሉ እንድሕር ኮይና እንታይ ክገብር ኣሎ? ድቅስ መስለኩም? ከምዚ ከማይ ከምዚ ከማኹም ክሕርኒ ክሓድር መስለኩም? ብልቢ ተሓጒሱ፣ ልቢ ሒዙ፣ እወ ብልቢ ተሓጒሱ ዝደልዮ ዕላማ ገይሩ። ኣንጻር ሰላም ዓንቂጻ ዝነበረ ስርዓት፣ ስርዓት ትግራይ ካብ ስርሓ ዓብይዋ። Game is over። ነዚ ክትሰርሕ ግን ደቂስካ እንዳሰሓቅካ ኣይኮነን። ምረትን ቅንጅሕትን ጸርፍን ጸለመን እንዳገበረ ሓደ መዓልቲ ዓይንኻ ወፊርካ እቶ ዝብሎ በጀካ ኣቦታትና ካልእ ኣይነበረን። እዞም ናይ ቀትሪ ኣኽላባት እንታይ ይሰርሑ ነይሮም? ከጽድፍዎ ንዕኡ ነቲ መንግስቲ ክግምጥሉ፣ መንግስቲ ኢትዮጵያ ከእትውሞ ኢትዮጵያ ከም ደለኹም ገዛ ክቦም ክቦም። ትግራዋይ ከም ነይሩ ገዛ ክበካ፣ ካብ ትግራዋይ ገዛ ትጽበ፣ ካብ ትግራዋይ ናጽነት ትጽበ መን ኢኻ? ናይ ቀትሪ ከልቢ፣ ዓሸሹ፣ ደናቁር፣ ሃላያት፣ ካብ ኣፎም ናብ ኣፍንጮም ሓሲቦም ኣርሒቖም ዘይሓስቡ። ስለዚ ኣብ ግዜ ሰላም ሰላም፣ ኣብ ግዜ ኲናት ኲናት ዝፈልጥ መንግስትን ህዝብን ኤርትራ እዩ። ሕጂ ኣብ ግዜ ሰላም ኣለና። ዋላ ንሰላም ከኣ ሰላም ኣይኮነትን ኣይትበሉና። ትንፈር እምበር ጤልያ ኣይኮነን። ዋላ ንሰላምሲ ሰላም ኣይኮነትን ኣይበሃልን፣ ሰላም እያ። ዋላ ንሰላምሲ ሰላም ኣይኮነትን ኣይትበሉና፣ ሰላም እያ። መንግስቲ ኤርትራ ኣብቲ ርሱን ኩነታት ንሃገር ተኸላኺሉ፣ ሕጂ ከኣ ኣብ ሰላም ኲናት ከኣ ከመይ ገይሩ ሰላም ሰርሕ እሱ ፈልጥ። እስኹም ኣብ ገገዛኹም ዓጺኹም ኣፍኩም ሓቀይ እንዶ ኣለኹም ዶ ናይ ቀትሪ ኣኽላባት ኣብዚ? ሃገራውያን ክንበሃል እንተኾይንና ኸኣ ብመትከል ጽኑዓት ክንከውን ኣለና። ንዓኹም ከኣ ጽንዑ፣ ትብዑ፣ ነትባዕ፣ ንጽናዕ ኩላህና። ንንቃሕ ኸኣ ካብ ኩሉ። ንቕሓት ሓይሊ እዩ። ንቕሓት ኩሉ ግዜ ሓይሊ እዩ። እንተዘይነቂሕካ ሓይሊ የብልካን። ብዝኾነ ነገር ኢኻ ትደሃል። ኣይትጸንዕን ኢኻ ብዝኾነ። እንታይ ገዲሽኒ ኢኻ ትብል እንድሕር ዘይነቓሕካ። ንቕሓት እንተሎ ግን ኣብ ዕላማኻ ጽኑዕ ኢኻ ትኸውን። መሰረታዊ ዓወትካ ኣብ ዕላማኻ ምጽናዕ እዩ። ካልእ ትርጉም የብሉን። ክትዕወት እንድሕር ኮንካ ኣብ ዕላማኻ ክትጸንዕ ኣለካ። ኣነ ኣባል ህዝባዊ ግንባር እየ፣ ኣነ መንግስተይ ህዝባዊ ግንባር ተኢልካ ኣብቲ ናይ ህዝባዊ ግንባር ጽናዕ። ሓቅን ቅንዕናን ምዃኑኻ ትርእዮ ኣለኻ። መርምር፣ ፈትሽ። ስለዚ ናይ ሎሚ ምሸት ነቶም ሃገራውያን ብዝነፈሰ ንፋስ ኣይንንፈስ፣ ምስ ውሕ ዝበለ ከልቢ እምኒ ኣይንደርቢ። ኩሎም ኣብ ግዜ ሰላም ዘንጸርጸሩ ከኣ እዞም ዋና ዘይብሎም ናይ ቀትሪ ኣኽላባት ቀደም ንሃገር ሕሊፎም ክትሽየጥ ኣብ ኣዲስ ኣበባ ዝበልዑ ነበሩ ተረፍ መረፍ ኳደረ ናይ ማሕበር ለማኖ ትግራይ መልመጽቲ ጻሕሊ እዚኦም እዮም። ተቃዋሚ ይብልና፣ ደላይ ፍትሒ ይብልና፣ ዋላ ሽንቃር የብልና፣ ኮራይ ከማን የብልና ናብ ሰዓት እዚ ይብልና። ኤሪትራዊ ዝኾነ ቅኑዕ ኤርትራዊ ተጋግዩ ዝነበረ ኣብ መስመሩ ተመሊሱ እዩ። ዘይተመለሰ ኮሪ ተሎ ኸኣ ኣብ ገዝኡ ትም ኢሉ ኣሎ ደቂ ዕቢ። እዞም ዋና ዘይብሎም ናይ ቀትሪ ኣኽላባት ግን ናትና ኣይኮኑን፣ ብሕጂ እውን ናትና ክኾኑ ኢልኩም ከይትጽበዩ። ሰላም ዘይደሊ ኤርትራዊ የብልናን። ሰላም ዝጸልእ ኤርትራዊ የብልናን። ኣይናትናን እዮም፣ ኣይናትናን እዮም። ስለዚ እዚኦም ከስሕቱና የብሎምን፣ ሰንከልከል ከብሉና የብሎምን። መትከላውያን ክንከውን ኣለና፣ ጽኑዓት ክንከውን ኣለና። ሓደራኹም ግን ዝላወበኩም ሃገራዊ ንቕሓት ኩሉ ግዜ ትርጉሙ ክንፈልጦ ይግብኣና። ንሕና ካልእ የብሉን፣ እዚ መደብና መደብ ደቂ ሓደ ልቢ። ካልእ ወላ ሓንቲ ፕሮፊት የብሉን። ናትና እንታይ እዩ? ሃገራዊ ንቕሓት ማለት ኩሉ ግዜ ብሓንቲ መዓልቲ ተማሂርካ ትገድፎ ኣይኮነን። ነንዝመጸካ ከመይ ጌርካ ትምክቶ፣ ነንዝመጸካ ከመይ ጌርካ ትጸሮ፣ ነንዝመጸካ ከመይ ጌርካ ትሰግሮ እዩ። ሃገራዊ ንቕሓት ኩሉ ግዜ እዚ ክንብል ከለና ነንሕድሕድና ዋላ ኣብ ኮሜንቲ ክንመሃር እንድሕር ኣምሲና ሓሳብ ናትና እውን ገዲፍና ክንከይድ ኣለና። ሓሳብ ናትና እውን ክንጽሕፍ ኣለና። ኣደይ መንጠግበሽ ከመይ ሓዲርኪ፣ ኣደይ ስላስ ከመይ ኣምሲኺ ኣይኮነን። ኣብቲ ናይ ምዝንጋዕ ግዜ ምዝንጋዕ፣ ኣብቲ ምዝንጋዕ ምዝንጋዕ እዩ። ምናልባት ዝጸርፉ ስለ ዝበዝሕኹም ትጻረፉ ኣለኹም፣ ኣነ ኣፍቂደልኩም ኣለኹ። በልዎም፣ በልዎም፣ ዝጸርፉ በልዎም። ምኽንያቱ ድሕሪ ሕጂ የብልናን ንሕና ዝጻረፍ ሃገራዊ የብልናን፣ ወዲእና ኢና። Game is over። እቶም ዝጻረፉ ጽርፎም፣ መልሲ ሃብዎም። ብሎክ ዘይገበርካዮም ኣይትበሉ። ክሰምዑ ስለ ዘለዎም፣ ክሓሩ ስለ ዘለዎም ከኣ ድሕሪ መጋረጃ ግን እንታይ ከም ዝገብሮም ንዓይ ይምልከት። ኣብቲ ቅድሚ መጋረጃ እናተዛረብኩ ግን ንውሕ ዝበለ ከልቢ እምኒ ኣይድርብየን እየ። ኣነ ኣየቕልበሎምን እየ፣ ከም ሰብ እውን ርእዮም ኣይፈልጥን እየ። ስለዚ ጽኑዓት ተባዓት ንኹን፣ ሓደራኹም። ምስ ዝነፈሰ ንፋስ ኣይንንፈስ። ዓሰብ ኢትዮጵያውያን ክኣትዉ እንተኾይኖም ብሕጊ፣ ክወጹ እንተኾይኖም ብሕጊ፣ ኣየር ክትመጽእ እንተኾይና ብሕጊ፣ ክትምለስ እንተኾይና ብሕጊ፣ መስመራት ናይ ቡስ እንድሕር ተጀሚሩ ኸኣ ብሕጊ፣ ብኣጋር እንተተጀሚሩ ብሕጊ፣ ኩሉ ሕጊ። ካብ ሕጊ ወጻኢ ፈልከት ዝብል ህዝቢ የብልናን። ምኽንያቱ ብሕጊ ተላዕጢጥና ዝዓበና ኢና። ሓፋሽ ይንቃሕ ወደብ ትርጉሙ እንታይ እዩ? ሕጊ ምፍላጥ እዩ። ኣብ ሕጊ ኸኣ ምጽናዕ እዩ። ንሕና ኣብ መንጎና ዝብትን የብልና፣ ኣብ መንጎና ዝኸውን የብልና። ንሕና ምስ ኢትዮጵያ ሰላም ተገበርና፣ ናትና ሰላም ንኢትዮጵያ ይጸልዋ እዩ እምበር ሙሉእ ሰላም ህባ ማለት ኣይኮነን። ምኽንያቱ እሶም ንኽነቕሑ ገና ግዜ ኣለዎም። ወያነ ዝዘርኦ እሾኽ ኣሎ፣ ወያነ ዝዘርኦ ቡምባ ኣሎ። ኣብ ነንሕድሕድካ ምንዓዓቕ፣ ኣብ ነንሕድሕድካ ምቅታል ወያነ ዝዘርኦ እዩ። ኣረሜን ስርዓት ናይ ትግራይ፣ ኣረሜን ስርዓት ትግራይ፣ ክፉእ እሾኽ ናይ ትግራይ መንደላይ ተመን ዝዘርኦ ኣሎ። ኣብ ኦሮሞ ነንሕድሕዲኦም ምስ ኣምሓሩ፣ ምስ ትግራይ ነንሕድሕዲኦም። እዚ ዝዘርኦ እዚ ስጋዕ ድዝሕል ሓፋሽ እንቃሕ ወደብ እንዳበሉኻ ንደመር ይብሉ። ምድማር እሱ ሕጂ ምንቃሕ፣ ሓደ ኣካል ንኹን፣ ሓደ ህዝቢ ኢና፣ ሓደ ስድራ ኢና። ከምኡ ኢሎም ሕጂ ጉስጉስ ኣለዉ። መዓስ እዮም ክበፅሕዎ? 100 ዓመት ወስደሎም ኸውን፣ 200 ዓመት ወስደሎም ኸውን። ሕጂ ንዖም ጉዳዮም ጉዳዮም ንግደፈሎም። ጉዳይና ግን ኩሉ ግዜ ኣብ መንጎና ንፋስ ኣይንእቱ እናበልኩ በዛ ናይ ሎም ምሸት ደምሰናያ መደብ ፅን ኢልኩም ክትሰምዓኹም ንደምሰኹም ርእይቶኹም ዝሃብኩም ኣዝየ የመስግነኩም፣ ኣዝየ እውን ኣኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ነዛ ንዛረበላ ዘለና ሃገርን ነዚ ንዛረበሉ ዘለና ህዝብን ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮ። ወትሩ ዓወት ንመን? ንመንግስትን ህዝብን ኤርትራ። ወትሩ ብልጽግና ንሃገረ ኤርትራ። ሰሰናዩ ልዋም ለይቲ ሓንቲ ሙዚቃ ገይረ ክፋነወኩም እየ። የቐንየለይ። ኦኬ። ሓራይ እምበኣር ኣብዚ ከኣትየ እሞ ናተይ ኩሉ ሻዕ ኣይትፈልጥዋን ኢኹም። Michè, statile, statile, benvenuto.